لنا عدنا عدنا مفتانا سلامنا ما أنتي كله كل ساكنا يوم أربعة ولدو يودك في النايوم أراوي تزيحهم ناشع زلفنو كنت دم زي مرم عبيز دفنو كسا أنا شيلو بخبرة أمرو وصاحي كمن بار جدتانا قيلو إحنا ونحنا وصوت زعفر سحري إحنا ونحنا وصوت زحل المدري إحنا ونحنا وصوت زعفر سحري إحنا ونحنا وصوت زحل المدري تطامرنا بفقري عدين الله بخبري عدين الله بخبري عدين الله بخبري ولدو تاتكت كتر نتبالت إريترا مالو بيصبح حلنا أمنا نحنا بحلنا اسملو تقام السلام بحرا اسكبرا رب الناس اسكبرا نحرا اسملو تقام السلام بحرا اسكبرا رب الناس اسكبرا نحرا إريترا إريترا المحامن ولو نقات إريترا إريترا أرمات العقل خدت إريترا إريترا المحامن ولو نقات إريترا إريترا مدرة تبع سورات حقي حبل ورنطا ولو تاتكت كتر نتبالت إريترا سلام تخطاتلت نايز channel كما تخونو تبوك تكونو ناي وترو تمنيتنان باغنانيو لومون كم وترو اقداسن وانا وانت حستوتات حزنا لكم مسينا لنا لايك نا قبركم تو ريتوخم بحناس من قد قدفو نايز channel سبورت هابو سبسكرايب دي قبركم قبرو ابالات نايز channel كونو قد بي مسل تزاربا غصالغ دقام كله مش قنكم وقت بلا لك anyway نايلومي عرستي ناي بحكي أقداسي أبقداس مدرخينا نقبر زلنا كل جزيها هم تفلك تقولون يغم كالك قال سلزي رغب كتره just every day نفس وقت معلتي نفس قدده نب زسكفا كدرجة جن بوجد رايد يكون ناي تكنولوجي كود الدر دما ملك عفتو صغير زلك كنرينا بقول من قدي بالانس زخوني بزع محارز زخونة تعصداتون كنريناتي دسنبت رايد يكون محارز زخونة كنرينا مجمريا جن بتي breaking news سلو بوهن جمر. To BBC News, I'm Mark Lowen. We're going to start this hour with the continued escalation in the Middle East because the US and Iran have exchanged further strikes around the Strait of Hormuz and across the Gulf for the 7th night in a row. Air raid sirens sounded early on Saturday in Bahrain, which hosts the US Navy's 5th Fleet. Iran also said it launched strikes at American bases in Jordan and Kuwait. And in the past couple of hours, Kuwaiti officials say Iran has struck another of its power plants and water desalination plants a day after a similar attack. Meanwhile, Iranian state media have reported explosions. كم نريو زلنا حدا نقر ترايز برهلكا زي كونتات التكوينات كم معلتنا معلتي ناقر ريخي كم زلون برقت إيران دحرتنا أمريكا تقبرو زنبرتن نساتون زبو زنبرو متنقلتان متأنا سفح متقعتتات كايد كم زلا يزنقر زلو جوردان زبهال تدقاقامي هرمالو بحرين هرمالو كويت هرمالو قالو تقراتون هرمالو فلايا بكويت desalination plant ماي مصاري بوتات هاري مخمزلو كمون power plant هاري مخمزلون بتوسخي اب ايران بنتوتات حكمناتات critical infrastructure ون بفلا بنتوتات بتدقاقامي تحريمون كمزلو يزنقر زلو زي مالت دما اتي escalation ويون التنقرات نابز قدد ناي مخاط تخولوناتو نعبي خيدالو اتمنقس ايران دما بتدقاقامي متنققتا هيبالو دوب زي بلو سقم تكوز دخم زخوليام زنقر زلو ساقمنا إيران تشميو تن هجرات في تنزل له هجرات عرب كلا خلوان كم زي كله ترديوا مع اللبزوان زي ساقم جن بتاع أمريكا تقبروا زلا قبل ما تنتهيبهم نزوم عرب كا هذا حدا جزية تكويناتون لأن أمريكا ترى بزح ما كتحرمات صبغيو نزوم هجرات عرب مهرامون نتي إيران سي it's not really fun كريو خلوا أنا كم زي حق سماي مثلا مهنياتو يا ساتون كتاي أبزيو علو يسنا أمريكا يتأنا قدني يرمس أمريكا خينهم يسعون يدنسون يرمي يمزح حكي ግን ኣብዛ ኩናት እዚኣ ተበደልቲ እዮም ዘለዉ ና ኣሜሪካ ግደፍ ይጠጠው በሊሎም ጠጠው ከብልዎ ዝኽእሉ ይኮኑን
لامبا قسقيسو كربيت كل علوم يخلي بعدهم ስለዚህ ኣብ መንቀራቅሮ ኣትዮም ከም ዘለዉ ዝንገር ዘሎ ብኩሉ መንገዲ ግን እቲ ኩነታት ከቢድ ዝኾነ ተፃቦታት ወይ እውን ምትህርራም ከም ዘሎን ብወግዕ እዚ ኩናት እዚ ብቐሊሉ ጠጠው ክብል ዝኽእል ከም ዘይኮነ ድማ ብዙሓት ነቲ ኩናት ዝከታተሉ ዘለዉ ዝነግርዎ ዘለዉ እዩ እዚ እውን ኣጠንቂቖም ነይሮም እዮም Should the recent threats by the President of the United States to target the infrastructure of the Islamic Republic of Iran be carried out, then everything that, due to Iran's restraint, has so far remained intact, namely all infrastructure in the region, will be crushed under the steel blows of the powerful armed forces of the Islamic Republic of Iran. So the መልእክትን ተሪኻዮ እቲ በቲ መንገዲ እቲ ወታደራዊ እዝናቶም ዝወፀ እዩ ተተቅርጽናትና ምህራም እንተቀጽላቱ አሜሪካዊ ወን ከም ዝብልዎ ዘለዉ እንድሕር ገይሮም ኩሉ እቲ ተተቅርጺ ኣብዚ ጎረባብትና ኣብዚ ዞባ ዘሎ ታርጌት ከም ዝኾነ ክርዳእኩም ኣሎ እንኳን ናይ ዶናልድ ትራምፕ ሆቴላትን ካልእን ተተሓሒዞም እዮም ናይ ዶናልድ ትራምፕ ሆቴላት ኣብ መወዳእታ እዮም ክሃርምዎ ዝኽእሉ ዝብል ግምት እዩ ዘለኒ ስለምንታይ አንጃል ስለ ዝኾነ ካልእ ንዕናነቱ ውግእ ዘገድሶም ዕላማታት ክሃርሙ ይሕሾም ካብ ሆቴላት ናይ ዶናልድ ትራምፕ because እቲ ቫሊ ናቶም ነቲ ኩናት ንምቕያር ንኢራን ሓጋዚ ይኮነን ነቲ ኩናት ንምግናን ግን ኣገዳሲ እዩ ማለት እዩ ዶናልድ ትራምፕ ክሳብ ክንደይ ኣንነት ዘለዎ ብውልቃዊ ረብሓ ዝተበልዐ ሰብ ምዃኑ ፅቡቅ ጌሮም እዮም ዝፈልጥዎ ስለዚ ገዝኡን ታሪምካዮ ካልእ ነቲ ኩናት ጠጠው ንምባል ክሕግዘካ ዝኽእል ወታደራውያን ዕላማታት ገዲፍካ ነቲ ሆቴል ናቱ ታሪምካዮ ካብቲ ካልእ ነገራት እታ ሆቴሉ ክትስምዖ ትኽእል እያ እሞ ዝገደደ ስጉምቲ ንክገብር ክደፍኦ ትኽእል ኢኻ ስለዚ ደይ ነው ሪፖርት ምፅልኩም ነይረ ቅድሚ ሕጂ እንታይ ኢለ ምፅልኩም ነይረ ኣብቲ ዝግበር ዘሎ ዝርርብሲ ኢራናውያን ዶናልድ ትራምፕ እምሩ ጥዑይ ስለ ዘይኮነ ሳይኮሎጂስትስ ሒዞም ሳይካትሪስትስ ሒዞም ነቲ መልእኽቲ ናብኡ ዝሰድዎሲ ነቲ ናቱ ሳይኮሎጂካል ኩነታት ኣንቢቦም ብኸመይ ክርድኦ ይኽእል ኢሎም ኣናላይዝ ገይሮም ብክሊኒካል ሳይኮሎጂስትስ ገይሮም ይሰድሉ ከም ዝነበሩ ኢራናውያን ነጊሮም እዮም እንታይ ማለት እዩ ብቐሊል ዝበረ ኢራን ኩነታቱ ኢራን ሲን ዶናልድ ትራምፕ ኩነቱ እምሩ ገምጊሞም ኣክንድቡድ ፀርፍዎ እንታይ ገይሮም ክንጥቀመሉ ኢና ነዚ እምሮ እዚ ኢሎም እንታይ ገይሮም እንጂ ንኢራን መንገዲ ትቕይርንያ በሎ ኢሎም ዝዝቶም መራሕቲ ሽዑቶም ሳይኮሎጂስት እንታይ ገብሩ ነታ መልእኽቲ ብትኽክል ንዶናልድ ትራምፕ ግን ንይጎናቱ ከም ዘይትትንክፍ ንሱ ግን ሰሚዑ ይዕወት ከም ዘሎ እናተሰምዖ ነቲ ዝብልዎ ዘሎ ንኸተግብረሉ ዝኽእል መንገዲ ገይሮም ከዓ ኮሚኒኬት ይገብርሉ እዚ እንታይ ማለት እዩ ንፀላኢኻ ኣንቢብካ በቲ ንዓኻ ዘዋፅኣካ መንገዲ ምኻድ እዩ ዓንጃል እንድሕር ኮይኑ ፀላኢኻ ምስኡ ኣብ ዕንጀልና ወዲቕካ ጠንቀላላ ኣይትብልኒ ኢኻ እንታይ ዳ ዓንጃል ምዃኑ ንረብሓኻ ትጥቀመሉ this is exactly ከመይ ኢራናውያን ክትጥቀምሉ ይፍትነቱ ኩነታት ዓንጃል እዩ ፀገማቱ እዝን እዩ ስለዚ ኣብ ክንዲ ንፀገማቱ እናሃረምና ኣብ ዘይተደልየ ህልኽን ክሳራ ንኣቱ ነቲ ፀገም ፈሊጥና ንረብሓና ክንጥቀመሉ ኢና ንዑ ፅቡቅ ከም ዝኸይድ ዘሎ እንትዕወት ደሎን ኣምሲልና ናግና ኣጀንዳና ክንገብር ክንፍትን ኢና ብምባል ውሕልነት ዝመልኡ ኣካይዳ ይኸዱ ነይሮም ሕጂ እውን እንተኾነ እቲ መጠንቀቕታታት ስለምንታይ ኢራን ብተደጋጋሚ የጠንቅቑ እንድሕር ኢልኩም ነቲ ናቶም ትሕቲ ቅርፂ እንተፍሪሳትሎም ኣሜሪካ ህዝቦም ጉዳይ እዩ ሕነ ናቱ ንናይ ስዑድያ ትሕቲ ቅርፂ እንተፍሪሶም እንታይ ገብረሎም ኢና ንህዝቦም ይጠቕሞም ዶ ኖ ስለዚ at the end of the day ንእንድታ ዶናልድ ትራምፕ ክጥንቀቕ እዮም ዝደልይዎ ዘለዋ ኣብቲ ክሪቲካል ኢንፍራስትራክቸር ክኸይድ ኣይደልይዎን እዮም ምክንያቱ ናይ ስዑድያ ወይ ናይ ቀጠር ስለ ደፍረስካ ነቲ ናትካ ትሕቲ ቅርፂ ትትክኦ ማለት ኣይኮነን ተተሓሒዝካ ክልተ ሰባት ተባሂሶም ክልቲኦም ኣዒንቶም እንተንቂሮም ኣዒንታ ትሕዶም እንተንቂሮም ክልተ ዕውራት እዮም ክኾኑ ኣብቲ ቦታት ስለዚ ሓደ ግዜ እቲ ትፈርታት ትገብሮ ነገራት እውን ምስትውዓል ሓትት እዩ ምክንያቱ ንክልቴኻ ኣብ ደልሃመ ዝእቱ ተኮይኑ ትገብሮ ዘለኻ መክሰብ ጌርካ ክትንትኖ ይትኽእል ኢኻ ግን ኣብ ካልእ ኣጋጣሚ ድማ ኣማራፂ ተዘይብልካ እቲ ፀላኢ ድማ ዘይርድኦ ተኮይኑ ደን በቲ ዝርድኦ ክትሰርሕካ ትግደደሉ ኩነታት ክህሉ ይኽእል እዩ ኣሜሪካውያን ብኸመይ ሪፖርት ይገብርዎ ኣለዉ ንእሽተይ ሰግመንት ሂብና ኣብቲ ካልእ ውድድር ክንሰግር ኢና The Middle East, the U.S. striking Iran for the 7th straight night, hammering key coastal infrastructure targets. The Iranians also carrying out attacks on America's Gulf allies as the regime threatens to carry out a full-scale offensive. Madeline Rivera is live in Washington with the details. Good morning, Maddie. Hi, good morning. That's right, guys. The U.S. and Iran are accusing each other of now attacking civilian targets. The U.S. has hit roads and bridges around Bandar Abbas, a strategic port city near the Strait of Hormuz. Their aim is to isolate the IRGC from resupplying. CENTCOM touted the destruction of one observation tower in particular, which they say significantly weakens the IRGC. ስለዚ ኣብዚኣ ብግልፂ ክትዛረብ ሰሚዕኩም ማይኹም ኣሜሪካ ሲቪላዊ ትሕቲ ቅርፂ ትሃርም ከም ዘላ ተኣሚና ማለት እዩ
ሰራዊት ኣሜሪካ ሲቪላዊ ተቅርጽ ይሃርማሉ ዕላማ ድማ ነቲ ወታደራዊ ሓይሊ ናይ ኢራን ንምንጻል ካብቲ ሲቪላዊ ቦታታት ንምንጻል ሎጂስቲክስ ናቱ ንምሕጻር ንገብሮ ዘለና ኢና ኢላ ትትክኦ ዘላ ባይ ዘ ወይ ትቢንቶታት ንሶም ዘፍረስዎ ብምንታይ ይትክእዎ ከም ዘለውን ከመይ ኢሎም ይቕጽሉ ከም ዘለውን ዝገልጽ ሓበሬታ እውን ኣብ ሶሻል ሚድያ ኢራናውያን ብናይ ሓመድ መንገዲ ገይሮም መንገዶምን ጉዕዞምን ይቕጽሉ ከም ዘለዉ ዘርኢ ርኢና ኣለና ሓንቲ ፖስት እዚኣ ኢራናውያን ዝበልዎም ከነግራኩም ኣብዚ ቅድሚ ሓደ ሰዓት ኣቢሉ ኣባስ ኣራቺ ሚኒስትር ጉዳያት ወፃኢ ናይ ኢራን እዩ ኣብ ላዕሊ እንታይ ኢሉ እታ ፅሑፍ ትረይዋ we do not see them as a superpower and we have shown the whole world that they are not a superpower ናይ ኢራን ፎሬን ሚኒስተር እዩ ዝብል ዘሎ ንሕና ናይ ኣሜሪካ ከም ሱፐር ፓወር ሽሞም ኣይጠቕሶም ኢና ከም ሱፐር ፓወር ከም ዓበ ሓይሊ ኣይንሪኦም ኢና ንሕና ዘይምርኣይና ጥራይ ግን ኣይኮነን ዘገድስ ኢሉ ዓለም ሙሉእ ንዓለም ሙሉእ ድማ ሓያላት ከምቲ ዝብልዎን ዝፍክርዎን ሓያላት ከም ዘይኮኑ ካብ መዓልትና መዓልቲ ነግህዶ ኣለና ኢሉ ነዛ ዘረባ እዚኣ ክብላ ከሎ ካብ ምንታይ ተበጊሱ ዝብላ ዘሎ ንዝብል ዘይፈልጥ ሰብ ክህሉ ይኽእል እዩ ከቢድ ዝኾነ መጥቃዕቲ ኣብ ልዕሊ ወታደራውያን ማዓስከራት ናይ ኣሜሪካ ኣካይዳ ከም ዘላ ኢራን እዩ ዝነብር ኣብ ብዙሕ ቦታታት ዳርጋ ኣብ ማእከላይ ምብራቕ ዘሎ ማዓስከር ናይ ኣሜሪካ ብሕማቕ ዘይተሃረመ የለን ኣብዘን ዝሓለፋ ሕደት መዓልታት እዩ ዝበሃል ዘሎ ምናልባት ናይ ኢማራት probably ናይ ኢማራት እንተሃሪም ኣሎ ዘይተሃረመ ቦታስ የለን ብፍላይ እቶም ናይ በዓል ጆርዳን ዝበሃሉ ዓበይቲ ናይ ኣሜሪካ ፓወር ፕሮጀክሽን ቦታታት ወይ እውን ኤርፎርስ ናቶም ትዝዓበየ ቦታ ዝነበሮ ኣብ ሱርያ ዝነበረ ስፔሻል ፎርስስ ናቶም ኣብ ናይ ኩዌትን ባሕሬንን እዚኣቶም ኢንፋክት ብዙሓት ወታደራት ተቐቲሎም ኣለዉ ናይ ኣሜሪካ ዝብል ዘረባ እውን ከም በዓል ኮሎኔል ዶግላስ መግሬጎር ይፅሕፉ ኣለዉ ናይ ኣሜሪካ ናይ ቀደም ኮሎኔላት ዝነበሩን ፀለውትን ንኩሉ ርኢና እንታይ ዘርእየና ዘሎ እዚ ኩነታት እዚ ከቢድ ይኸውን ኣሎ እቲ ዝብልዎ ዘለዉ ወታደራዊ ስጉምቲ ክወስዱ ወይ ካብ ኩናት ናብ ናይ እግሪ ክቕይርዎ ዶናልድ ትራምፕ ላዕልን ታሕትን ይብል ከም ዘሎ እዮም ዝነግሩ በት ጀነራሊ ክንሪኦ ከለና I don't think this is going to easily በቀሊሉ ክብፅሕ ዝኽእል ኩነታት ከም ዘይኮነ ሃርዱ ጌርና ንወሰዱ now I'm going to shift this to another topic እዚ ንሪኦ ዘለና ናብ ካልእ ቶፒክ ከሰጋግረልኩም እየ ኣሜሪካ ኣብ ብርቱዕ ረፅሚ ናይ ወታደራዊ ሓይሊ ምስ ኢራን to some extent ድማ ምስ ዩክሬን ምስ ራሽያ ኣብ ትዋግኣሉ ዘላ ዘይተፀበየቶ ገጭፍ ስፍዒት ድማ ኣጋጢሞ ኣሎ what is that development in the AI race recently. Not the race between Google and Anthropic and OpenAI, etc. But what I think of is honestly the real AI race between the US and China. And you know, until recently, there's been this consensus that the US is quite comfortably ahead, 6 to 12 months, people say. But lately, that's From Chinese AI startup Moonshot is sinking AI and semiconductor stocks today. Moonshot's new Kimi K3 model is deepening worries that US companies could use Chinese models more and invest less in, for example, Anthropic. Bloomberg Intelligence analyst Matt Bloxham joins us now. A little bit of a deep-seek moment this morning, Matt. How good is Kimi K3 and should we be this worried? كم تريوز لهم China أنتي مرة صفيت كبديت تبي وبوتا إن أمريكا وين هريماتهم الله and انتهي تصفيت ندعي لكم لما ناي artificial intelligence ودر كيناتي زبحال actually ودر رايكون لم تاي كينات نبلا لنا because أمريكا وين تأونكو نامي China نقدم لنا dominate كنجبران نخلينا يلوم زفكروا لنا تبي زي AI race أبزو قد زي تي advances يخون chips بعد Nvidia يخون كالوت أبيدنا يزلو نا أمريكا نا China دما كم زيت رغبة نجبرنا بقول من قديلهم كاب جو بايدن جميركا لنوي حوان زخدا قداريرو قبل اليوم كل عينة تكنولوجيا كاو حصور نيشاينا غيركا كيت مقبل كنغبراينا نحنا دما بزقلت فمن قدي نتي AI دومينيت كنغبراينا تباهيلو تفكيرو تدريفلي زوم تشاينا زبحالو كن I don't know تكم نبلوم كاين فلتنا إيران أبعودو كينا تشاينا دما تكنولوجي مودادر تعالبي هذا كاب شمو زي فلت زنبرا نشتي AI متيو أبتقدميت قطر هذا انتاي تري لهم كيمي K3 زبحال متيو قطر هذا خوين الله نخلاتهم دما dominate جيروم. This is not a simple domination. It is dominate مقبار. It is a خبر domination يسمعوا واضحة. GLM 5.2. Yes, I know the names. I know they're maddening. But GLM 5.2 came out. It caused quite a stir. But at the same time, it wasn't quite leading the benchmarks, the tests. So people didn't worry too much. And then this one came out. Kimi K3 suddenly at the top of some leaderboards, and that is being taken very seriously. This is David Sachs, former. جي ريوال لهم. إذا شارت زيادة ريواز لهم حنت كابتم نتي ميديا ناي تكنولوجيا عالم تناوز الله سئليا تناوز الله
كيمي كي 3 ዝበሃል موديل ናይቲ AI ማለት እዩ ብፍላይ ኣብቲ ናይ more sophisticated output ከምዚ ዌብሳይት ፕሮግራም ንምግባር ዲካል ቶም ኣብቲ ቴክኖሎጂ ቀንዲ ተጠቀምቲ ናይ AI ዘወዳድሩሉ መለክዒታት ርኢኻ እዚ ኪሚ ከይ 3 እቲ ዝበለፀ ኮይኑ ተረኺቡ በቲ መቆፃፀሪ ቶክንስ ዝበሃል ኣለዎም ብኡ ሜጀር ምስ ገበሮ ነቲ ዝሓየለ ዝበሃል ፋብል 5 ዝበሃል ናይ አንትሮፒክ ንዑ ኣጠቕጠቕ ኣቢሉ ቁፅሪ ሓደ ኮፍ ኢሉ ማለት እዩ እዚ ድማ ኣሜሪካ ናይ ብዙሕ ዓመታት ጋብ ኣንፂፍና ኣለና እናበሉ ኣብ ዝፍክሩሉ ዝነበሩ እዩ ናው ገለገለ ሰብ ኣሎ ናይ ኣሜሪካ ፅሉ ስለ ዘሎ ናይ ኣሜሪካ ከዳኹም ኢሎም እዮም ዝብሉ ዘለዉ ኣይትእመንዎም ገለ ዝብልኹም ሓደ ህሉ እዮም ኣብቲ ኮሜንት ሰክሽን ፈፂሙ ምስ ዓለም ዘይንቀሳቐሱ ኣብታ ናይ ዘበነ ኖኪያ ጠጠው ዝበሉ ዓይነት ሰባት መልሓሶም ዝቕፅል ዘሎ እቲ ሓበሬታ ዝጥቀሙሉ ግን ንድሕሪ ዝተረፈ ንኩውንነት ናይ ምዕራባዊ ዓለም እውን ክርድእዎ ዘይከኣሉ እዚ ዜና ንሪኦ ዘለና ስካይ ኒውስ ናይ ምዕራባዊ ዓለም እዩ ስታብሊሽድ ወርልድ ስታብሊሽመንት ናይ ኣሜሪካ ዌስተርን ወርልድ ናቶም ሚድያ እዩ So this is not wala Fox تخيتكم the same story, CNN تخيتكم the same story. Everywhere it's the same story. So you cannot hide this. Now, نتايب لالو تانا ايكن زغدا ستن ستور ابزيا David Sachs bahal ناي crypto and ناي AI صار بلو ويون امخاري ناي دونالد ترامب. He's a billionaire بعد إيلون ماسك اركوميو and he's a very famous guy. ابتي ناي دونالد ترامب محدار دما امخاريو. اجي نتايب لالو This is concerning. For the first time, a Chinese model Kimi K3 has taken the #1 on the front code arena and is scoring at or near the frontier of other benchmarks. ስለዚህ ታይብ ላሎ እዚ አሻቃሊ እዩ ዘረባ እዚ ጥንቅቕ ኢሉ ዘረባ እዩ ማለት he's a diplomat አሻቃሊ ግን መጠንቀቕታ ካኸብ ስለ ዝደለየ እዚ አሻቃሊ እዩ ናይ ቻይና ደረጃ እዚ ኪሚ ከይሰለስተ በፂሕዎ ዘሎ ደረጃ ኣብ ቁፅሪ ሓደ ኣብቲ ናይ ኮድ አሪና ዝበሃል ኣብ ካልኦት ድማ ኣብ ቅድሚት ቦታታት ይሃርም ኣሎ while America is trying ተፅሕፍ ትክልክልኒ ኣሎ ጣልየ okay ንሓን እንታይ ብላሉ while America is trying to is tying itself in knots politicians and bureaucrats are banning new data centers piling on state regulation and ተይዝብል ዘሎ ኣሜሪካ ነፍሳና ኣዳኸመትን ነፍሳ ካብቲ ውድድርና ሕፀረትን ከላ ብኸመይ ሓደ ሕግታት ብምብዛሕ ዴታ ሰንተርስ ብምዕፃው ከምኡ ድማ ሬጉሌሽን ብምብዛሕ ምክንያቱ እቲ ዴታ ሰንተርስ ዝበሃል መረ ተፀላእነት ኣብ ኣሜሪካ ሕዲሩ ኣሎ ምክንያቱ ዴታ ሰንተርስ ኣብ ከባቢኻ እንተሎ ብዙሕ ታሽሙ እዩ ዘለዎ ብዙሕ ኤነርጂ ብዙሕ ድምፂ ዝፈጥር ፀዓት ውድ እዩ እቲ መንግስቲ ኣሜሪካ ድማ ከምቲ ዝድለ ኢንቨስትመንት ኣብ ፀዓት ኣይገብርን እዩ ወይ እውን ነቲ ትካላት ዝኣትዎ ዘለዋ ቦታታት ሰፖርት ሲስተም የብሉን ብሓፈሻ እቲ ዴታ ሰንተርስ ዓብይ ኣሉታዊ ፕሬሸር እዩ ዘጋጥሞ ዘሎ ብግምጣል ኣብ ቻይና እንታይ ገይሮም ቻይና መጀመርያ ባዕሉ እዚ ዴቪድ ሳክስ ኣብ ካልእ ቪድዮ እንታይ ክብል ሰሚዕኩም ነርኩም ኣምፅኦ ነይራኒ ቻይናውያን ቅድሚ AI ነቲ መንፀፍ ኣንፂፎም እዮም እንታይ ስኸ ካብቲ ዝደልይዎ ንላዕሊ ዓቐን ናይ ፀዓት ኣመንጭዮም እቲ ዝዓበየ ናይ ፀዓት ምምንጫው ዓቕሚ ኣብ ዓለም ኣብ ቻይና እዩ ዘሎ ሶ እዚ AI ዝበሃል ብፍላይ እቲ ናቱ ዴታ ሰንተርስ ፓወር ሃንግሪ ፀዓት ስልክዕ ከምዚ ማይ እዩ ዝሰትዮ ከምዚ ኣብ ምድረ በዳ ዘሎ ሑፃ ማይ ተፍሲስካሉ ዘይስምዖ ከምኡ ዓይነት እቲ AI ድማ እቲ ሞዴልስ እዚ ቀልጢፉ መልሲ በካ ሓሲቡ ዝበካ ዝበሃል ዘሎ ብዙሕ ኤነርጂ ኮንሱም ዝገብር ቻይና ግን ዘይተዓደነ ኤነርጂ ኣፍርያ ብሶላር ይኹን ብዲጋታት ብገለመለ ገይራ ስለ ዝነበረት ዝኣክል ናይ ኤነርጂ ፀገም ከምዘይብላ ኣላ ኣሜሪካ የብላንኩም ዕፅፊ ናይ ኣሜሪካ ዋላ ካብ ክልተ ዕፅፊ ንላዕሊ እያ ቻይና ተመንጩ ዘላ እዚ ማለት እንታይ ማለት እዩ ቻይናውያን ነዚ ውድድር እዚ ስትራቴጂ ስለ ዘለዎም ናይ ነዊሕ ጠመተ ስለ ዘለዎም ቅዲሞም ሓሊፎም ፀኒሖም ንሱ እንታይ ገብሮም ኣሎ መመሊሱ ንቕድሚት የጉዮም ኣሎ This is very interesting. This is how you lose an AI race. بخمي كم تسعر تردينا على the rest of the world rules it and we bog ourselves down. Permissionless innovations. ስለዚህ አሜሪካውያን ካምፓኒታት ብዘይ ዝኾኑ ይኹን ፍቃድ ከም ድሌቶም ንክጎዩ ተደፍኪና ኣሎም ስለዚህ ንሕና ድሕሪት ክንተርፍ ኢና we can do it again with AI while addressing risks ነቲ ዘለና ፀገማትን ብድሆታት እናሰገርና መፍትሒ ክንረክብ ኣለና ኢሉ መጠንቀቕታ ዘብ ዘሎ now this is only one part ኣብዚ እጅቲ ከመይ ኢሉ ኣመፃፅኣ ናቱ ክገልፆ ከላ I really like that because at the end of the day ኣብዚ ቻነል ዘለኹም ኣነ ነግረኩም ኣለኹ ኣብዚ ቻነል ዘለኹም you are up to date I know ኣብ ዩቱብ ግዜ ምጥፋእ ገለ መለ ከም ድሌትኩም ክትዛረቡ ትኽእሉ እዮም እዚ ቻነል እዚ ግን latest ሓበሬታ ናይ ቴክኖሎጂ ናይ ወታደራዊ ይኹን ናይ ቁጠባ ይኹን ናይ ካልእ
ቅድሚት ሓበሬታ ዌል ኢንፎርምድ ክትኮኑ እየ ዝደሊ ሓደ ኣብ ፅሬት ዝሰርሕ ዘሎ ወይ እውን ኣብ ኮንስትራክሽን ዝሰርሕ ዘሎ ወይ እውን ኣብ ድኳን ኣብ ኣማዞን ዝሰርሕ ዘሎ ነዛ ቻነል ዝከታተል እንተሎ you get the information ወይ ደረጃ ሓበሬታ ናትካ ምስቶም ልግሆም ምሸትን ዜና ዝርዩን ዓበይቲ ዴታ ዝከታተሉን ዘሎ ዝወዳደር ደረጃ ሓበሬታ ኣለካ ሓበሬታ እንታይ ማለት ዓለም ናበይ ትኸይድ ኣላ እንታይ የጋጥም ኣሎ you are well informed be confident ካልኦት ሰባት ኣብ ዙርያኻ ዘለዉ ክትዛረብ ከላ ጀርመናውያን ክኾኑ ይኽእሉ ሆለንዳውያን ስዊድናውያን ኣሜሪካውያን ካናዳውያን ብሪጣንያውያን whatever ምስ መን ትዛረብ ኣለኻ you are getting the right information ኣብ ግዚኡ ዝበለፀ ሓበሬታ ትረክብ ኣለኻ ኣፍ ልብኻ ነፊዕካ ክትዛረብን ብኮንፊደንስ ድማ ፍልጠትካን ደረጃኻን ከተርእዮም እዩ እቲ ዕላማ እቲ ሓበሬታ ኣብ መዓልታዊ ሂወትካ ዌል ኢንፎርምድ ሲቲዘን ዝኣክል ሓበሬታ ዘለዎ ዜጋ ንኩሉ ነገር ዝፈልጥ ኣብታ ፀባብ ዓለም ንሶም ዝፅበዩኻ ኣብዛ ትካል እዚኣ ጥራይ ነዚኣ ጥራይ ትፈልጥ ትመስሎም ኖ ንስኻ ሰፊሕ ዓለም ናበይ ትኸይድ ዘላ ትፈልጥ እንተኺልካ ድማ ኢንቨስት ትገብር ኣብነት ኤኣይ ኣብቲ ፖርትፎሊዮ ናትና ከይፈተናቶም ኢንቨስት ንገብር ዘለና ዓብ ክፋል ናይ ፖርትፎሊዮ ናትና እዩ ቴክኖሎጂ ናበይ ይኸይድ ኣሎ ፋይናንስ ናበይ ይኸይድ ኣሎ ኣብዚ ቻነል ሲ ምምሃር ጥራይ ዘይኮነስ ስጉምቲ ወሲድኩም ናብቲ ኢንቨስትመንት እውን ፖርትፎሊዮታት ዘለኩም ብዙሓት ተምሃሮ ናት ኢኹም ስለዚ ኣነ እንታይ ክገብር እየ ዝደሊ እቲ ሓበሬታ ንሰምዖ ኣለና ገለገለ ኢኻ ነቲ ሓበሬታ ጥራይ ሰሚዕካ ዜና ሒዝካ ክትከይድ ትኽእል ኢኻ እቶም ካልኦት ግን ነዚ ሓበሬታ ኣብ ኢንቨስትመንት ናትና እውን ንቕይሮ ኣለና ፖርትፎሊዮ ናትና ኣብዴይት ደኸውን ኣሎ በዚ ኩነታት ዓለም ትቕየር ኣላ ኣዩ ፓርት ኦፍ ኢት ትጥቀመሉ ኣለኻ ዶ ንኣብነት እዚ ኩሉ ቪድዮታት ብኣምሓርኛ ድመፅእ ብእንግሊሽ ትራንስሌት ጌርና ገለ ንበኩም ዘለና ኤኣይ ስለ ንጥቀም ዘለና ኢና ዊ ኣር ዩዚንግ ኤኣይ ኢንተንሲቭሊ ቲም ናተይ ቀፃሊ ቻሌንጅ ዝገብሮም ኤኣይ ኣብ መዓልታዊ ሂወትኩም ተደይ ተጠቂምኩም ኤኣይ ዝጥቀም ሰብ ነቲ ቦታኹም ክትከኦ እዩ ምክንያቱ ኣሲስት ሓገዝ ዘይትደሊ እንድሕር ኮንካ ሓገዝ ንክትረክብ እንተደይ ፅዒርካ ካልእ ልዕለኻ ሓገዝ ዘለዎ ኤኣይ ዝጥቀም ስሉጥ ዝኾነ ሰብ ነቲ ቦታኻ ክትከኦ እዩ ዝፍልጥ ነገር እዩ ስለዚ ካብ ብሕጂ ነቲ ኤኣይ ኣብ ቅድሚት ተጠቀምትናቱን ጎየይትናቱን ኩን ይብል ኣነ በዛ ነፍሰይ በታ ትካለኒ ከምቲ ዝድለኳ ኣብ ኤኣይ ኢንቨስት ኣይገበርኩን ኣለኹ ኣብ ነፍሰይ ከምቲ ኣብቲ ስራሕ ናትና ካ ቁርብ ዳርጋ ጉልበትካ ዝሓትት ኮይኑ ግዜ ዝሓትት ኮይኑ እንጂ ምስ ከምኡ እቲ ኤኣይ ጠቕላላ ንኩሉ ክቕይረልካ ይክእልኒ ምናልባት ምስ ድሕሪ 5 ዓመት ወይ 2 ዓመት ነዚ ኣነ ዝዛረቦ ዘለኹ ኤኣይ ናተይ ክሎን ሰሪሖም ሲ ባዕሉ ኤክስፕሌን ይገብር ክኸውን ኣይደኖ ሜቢ ዩ ነቨር ኖ ኣብዚ ሕጂ ዘለናዮ መድረክ ኩሉ ነገር ዝከኣል ምዃኑ ጥራይና ንርኢ ዘለና ከም ትሪእዎ ዘለኹም ኣበይ ነራ እቲ ብፀጋም ዘሎ ትሪእዎ ዘለኹም ናይ ኣሜሪካይ ብምሉእ እሱ ቻት ጂፒቲ እቶም ክልተ ድባልዑ ደለዉ ቅድሚት ድማ እንተሪኢኹሞም ናይ ክሎድን እቲ ኣንትሮፒክ ዝበሃልን ኦፕን ኤኣይን ክልቲኦም እዮም ናይ ኢለን ማስክ ኣበይ ኣለ መሲልኩም ኣብ መበል 50 ገለሎ እቲ ግሮክ 4.5 ሃይ ዝብል ዘሎ ማለት እዩ ሶ ኢለን ማስክ ስቲል ኣብ ቅድሚት የለን ትናቱ ማለት እዩ ቶም ካልኦት ደን ናይ ቻይና ኣብ ኔው ነይሩ ድሕሪት ነይሩ ደን ኣውት ኦፍ ኖዌር ወይ ካብ ድሕሪት መፂኦም ንቅድሚት ዘሊሎም ምምፆም ነቲ ቁፅሪ ሓደ ቦታ ክሕዝዎ ብምኻሎም እሱ እቲ ዘገርም ኩነታት እዩ ዓለምና ድማ ከመይ ኢላ ትቀያየር ከም ዘላ ትርኢ ኣለኹም ሕጂ what is more interesting to me ንዓይ ዘገርመኒ ዘሎ ኤኣይ ጥራይ ኮንኩን ከርእየኩም there is also another race ኣብ ዝሓለፈ ቅንያት ቢዚ ገይርዎ ዘሎ ንሚድያ ናይ ዓለም look at this one something incredible. Out in the South China Sea, it's used a kind of net on a floating sea vessel to catch a rocket booster falling from orbit. And that makes China only the second country after the US to ever land an orbital booster in one piece, and the first to do so without traditional landing legs. So China now joins the American companies SpaceX and Blue Origin in a unique club, being able to reuse their rockets. So the Chinese have been working on this for a very long time. ኣብ ካልእ ዓለም ድማ እንታይ እዮም ዝብሉ ዘለዉ እቲ ቻይና ዝበሃል መትሓዚ ከም ዘይብሉ እንዲኦም ዝነግሩና ዘለዉ ቻይና ኣብ ኤኣይ ትወዳደሮም ኣብ ካልእ ቴክኖሎጂ ትወዳደሮም ኣብ ካልእ ምዕባለ ትወዳደሮም ሕጂ ድማ ኤኣይ ቡስተር ናቶም ከም ትሪእዎ ዘለኹም መፅኡ ነቲ ካብ ሰማይ መፅኡ ኣብ መሬት ኣብቲ ዝድለ ቦታ ክቋፃፀርዎ ጀሚሮም እዚ ድማ ምስቶም ኢሊት ኣብቲ ዓውዲ እቲ ቅድሚ ዝነበሩ ኢለን ማስክ ገይን ኣብዚ እውን ሓደጋ ብስፔስ ኤክስ ሓደጋ ይመፀሎ ብኤኣይ ሓደጋ ይመፀሎ ብተስላ ኦልሬዲ ዶሚኔት ገይሮም እዮም ኢለን ማስክ እታ ቀንዲ ፀገም ናቱ ቻይና ምዃና እዩ ዝንገር ቻይናውያን ሓንቲ ክበኩም ማስክ ፎርችን ማስክ ፎርችን ክንደይ ኮይኑሎም መፅሓፍቲ ናቱ yes oh boy Musk who holds so his net worth dropped from 45 billion to
يا كاب تريليونير تحت كم زوردي زنقر زلو إلى ماسكس فورتشن فولس أندر 800 بليون أرجعون تريليونير كوين زنبرة سبيس إكس ناتو سلزم قلقلات من تحت جزء كاب تريليونير نب حبتنا تاب زوانزي شو عتميتن تس أنكلتن نتب شو بليون الله أوكي دخيز الله كي مسلكم نيرترا نب سويسرلاند قيراز زغل عينت حبتيز الله already كم قلة مالتي كابيتال مالتي إمبر تجنزب عمسي خاخل لهم تكبر تخل مالتي يكون عندن still he's very very wealthy الزمن أنا هبتو SpaceX تبعيله أنا كويس لكم أبزا كامباني زيا investigate كبروا إلى دي عبركون يفلتكون عني كبركون because I already knew there's a big manipulation أبتنا إلى ماس أبتنا SpaceX IPOs كبرزنا بري market valuation ناتو 1.8 trillion يقولون يرو but there was a lot of hacks نوعنا مكبار قرمكم كيف تنانا تبركت كم نجزء يرومنا بخمي أبتي index funds سريقهم سلزته ويون حق غيرهم سلزته if you're investing in Nasdaq if you're investing in S&P 500 somehow أبتي indexes سلزته كتر دانا نخون جزء جديد منهم معناته نزانيش تي قليل كانت ملو تحزوز لها بورتفوليو كتير يتخلنيها برجين كم يجر كم manipulate تجبر تراجعات هتجد تمليسونة SpaceX أبتا IPO بعبي واجاز جمرينيرو أبي يالله oh boy this is crashing oh my god 200 سوسان ناب IPOs قربه 223 بتسهله ناب كل تميت دايبني راب قال point جيكن يجيب زخنا من كل قال أقعد إموله last 6 months almost 23% drop غير اللي واجاناته it's crazy إلى ماسك يحلب كم زلوا وجنزبي زنقر زلوا إذا خانتايو أب AI كم جيرهم يحلبوا مالو أب SpaceX كم جيرهم يحلبوا مالو and the last تاني مودة تتصفيت كالنيرات إنك جزيس لز واحدني أبزي خاسمه showing China building replicas of U.S. ships in the desert, with some now warning Beijing is using them to conduct military tests. Chief National Security Correspondent Jennifer Griffin is reporting live on this out of Washington for us. Hello, Jen. Hi, Sandra. Well, this is a 510-foot 3D replica of an Arleigh Burke-class U.S. Navy destroyer built in the middle of the Taklamakan Desert in China's Xinjiang province. Vantor, an American satellite company, tracked the construction over the past 6 months. The model could be used for potential targeting. It has an exact replica. እንታይ ትሪኡ ኣለኹም ኣብዚ መስለኩም እዚኣ ትሪእዋ ዘለኹም ኣብ ደዘርት ናይ ቻይና ኣብ ምድረ በዳ ናይ ቻይና ልክዕ ነታ ዲስትሮየር ናይ ኣሜሪካ ነታ ሓይሊ ባሕሪ ነቲ ኤርክራፍት ካሪየር ዝበሃል ገጅፍ መርከብ ምሻሎ ንዑ ዘሰንያን ዝከላኸላ ሓያላ ዝኾና መራኸብ ኩናት ናይ ኣሜሪካ ቀሪፆም ኣብ ምድረ በዳ ኣውሪዶም ኣለዉ ንምንታይ እሱ ድማ ኣሜሪካ ልከታስ ኩሉ ነገራትኩም ሲ ከም መርከብ ጥራይ ዘይኮነሲ ከም እምኒ እውን ክንሰርሖ ንኽእል ኢና ኢሎም ኣብ በረኻ ኣውሪዶም የርእይዎም ኣለዉ እዚ ኸ እንታይ ማለት እዩ we know we are watching you and we know how to handle you ኩሉ ነገር ናትኩም ንሪኦ ኣለና ክንሰርሖ ንኽእል ኢና ክንሃርሞ ንኽእል ኢና ካብ ብሕጂ miscalculation ከይትገብሩ ኢላ ትነግሮም ዘላ I mean this is a very interesting game ኣነ እዚ game እዚ ፊልሚ ድመስለካ ግን it's not like ሰብ ስክሳዕ ክንዚ ክራቐቕ እንትኽኢሉ እዚያታ ዲስትሮየር ዝብልዋ ዘሎ ልክዕ ቀዲሖም ምስ ሄሊኮፕተራታን ገለመልያን ብኤኣይ ገይሮ ዩት ሞዴል ገይሮም እዮም ዝብሉ ዘገርም እዩ በቃ ንኩሉ ገይሮም ኣብቲ ምድረ በዳ ገይሮም ከም መጨመቲ ይጥቀሙሉ ኣለዉ እንደ ኣሜሪካውያን ከዓ መርከብ ክሰርሑ ተሸጊሮም ዘሎ ነቲ መርከብ ናቶም ቻይና ትዋራ ዘይሉ ክሪኡ ከለዉ ዝዋሓጠሎም ኣይኮነን American warship. It's very detailed. I mean, it's super duper detailed compared to earlier ones. Now, we've had targets before that clearly look like Arleigh Burke-class destroyers, and we've had targets that clearly look like aircraft carriers, but this one is really just super detailed, which makes me wonder why. Thomas Shugart, a former Navy submarine commander, said it's not the first time that China has made a replica of U.S. እዚኣ ትሪእዋ ዘለኹም ሙሉእ ብምሉእ ዳርጋ ዲቴይልድ ዝኾነ ሬፕሊኬሽን ደጊሞማ እዮም ዝብሉ ዘለዉ ሓደ ብሓደ ነጥብናታ ብምሉእ ሰሪሖም ኣብ ምድረ በዳ ብሳተላይት ናይ ኣሜሪካ ክትረአ ከም ትኽእል ገይሮም ኣርእዮሞም ኣለዉ እንታይ ማለት እዩ if we want ኣነ ክሪኦ ከለዎ ክቐድሕዎን ክሰርሕዎን ኣብ ብሓመድ ገይሮም ክሰርሕዎ እንተዘይ ተሸጊሮም ኣብ መርከብ ክሰርሕዎ ብፍላይ ናይ ቻይና ናይ መርከብ ምስራሕ ዓቕምናቶም ንዓለም ዶሚኔት ገይሮማ ዘለዉ እዮም ዳርጋ ዝበዝሐ መራኸብ ናይ ንግዲ ይኹን ናይ ካልእ መጋየፂ ይኹን ቻይና እያ ትሰርሖ ዘላ ፍርቂ ናይቲ ዝፈርእ ዘሎ ስለዚ ነዚ መሳርያቶም ኣብ ኩሉ ዓውዲ እኳ ፀገም ኮይናቶም ዘላ they are not ኣሜሪካ ከመይ ገይሮም ኮምፒት ከም ዝገብሩ ምስ ቻይና ጠፊእዎም ኣሎ ታኡንኮ ተስፋ ኣለና ዝብልዋ ዝነበሩ ድማ ኤኣይ እያ ንዓ ድማ በቋ ኣቢሎምሎም ስለዚ ጋይስ እቲ ኩነታት ኣዝዩ ከቢድ እዩ ዘሎ
ሕጂ ገለገለ ሰብ ኣሎ ነቲ ኩነታት ብቐረባ ዘይከታተሎ ዘሎ ኣራይ ብማዕዶ ከምኡ ክኾኑ ይኽእሉ እዮም ማይ ላስት ሰግመንት ኣብዚ ከርየኩም እየ ቁጠባ ናይ ዩኬ ከመይ ገይሮም ቻይና ዶሚኔት ይገብርዎ ከም ዘሎ this is the last part from China because መወዳእታ የብሉን ፀብለልትነት ናይ ቻይና ብጭብጥ ድማ እዩ ዝኽኢልካ ቻይና ስለ ዝፈተኻዮም ወይ ገለመለ ስለ ዝኾነ ዘይኮነስ the reality this is the reality. Walk the streets of London and you'll quickly realize the UK capital has become a popular place for Chinese-made vehicles, from the Jayco 7 SUV to the BYD Seal to Geely's all-electric EX5. Geely opened this dealership in Maidstone, England, southeast of London. Chinese-made. እንታይ ይብለኩም ኣሎ ከተማታት ናይ ሎንደን ክዘውር ተጀሚርካ ቀልጢፍካ ሓደሽቲ መኻይን ጎደናታት መሊአኖ ከም ዘለዋ ትርኢ BYD ዝበሃል look at this car man really cool. So Elon Musk with his old Tesla, I don't know, مزيون كوادر አይክልኝ ልክ ከምታ ተስላ ቻይና መጽዮም ከይበልዕዎ ታሪፍን ገለን ገይሮም አጽዮም ለዘለውን አሜሪካ ነዚ AI ድማ ከም ጌርካ እንትና ቻይና አጽወልና ያም ዝብልዎ ዘሎ ምክንያቱ ናብ ኤውሮፓ ናብ አሜሪካ መጽዮም ነታ ግራት ኩላ ክበልዕዋ እዮም አሜሪካ ክትወዳደሮም አይትኽልኛ እዚኣቶም ገለ ዓይነት ሓይሊ ዘሎ ስለዚ ንዩኬ ንሎንደን ኮንትሮል ገይሮም look at this car ነዚ SUV ረዩ እዚጂ ሓደ ካብቶም ካምፓኒታት እዩ ዋጋ ድማ ዚሮ ተዓውዩ ቴክኖሎጂ ብውሽጣት ኢኻ ካል ደረጃ እዩ ጀርመናውያንን ኤውሮፓውያንን ድማ ቦርሳና ጠርኒፍና ታንክ ሰራሕኩ መዳፍዕ ሰራሕኩ ያ ክትከውን እምበር ምስ ቻይናውያን ክወዳደሩ ከም ዘይክእሉውን ጀርመን ካምፓኒስ እንትረድይዎም ኣለዉ I mean this is I don't know ክትግረሙ ጥራይ ዘለኩም ምግራም ጥራይና ንኽእል The UK has been impressive. 7 years ago, Chinese models had less than 1% of the UK EV market. Not anymore. Today, they make up more than 30% of the market. ኣብቲ ዕዳጋታት ታሪኻ ድማ ቅድሚ 2019 ቅድሚ 10 ዓመት ገይሮም እዮም ዝገልጽዎ ትማል ኮዩ ኣብ 2019 1% ናይ ዕዳጋ ናይ ቻይና ናይ UK እውን ኣይቋፀሩን እዮም ነይሮም ሎሚ 31.9 almost 32% ድሕሪዮም ካን I don't know ኣብቲ ማርኬት ሼር ሒዞም ዘለዉ ስለዚ 30% 32% ማርኬት ሼር ማለት ዋው almost ሓደ ስልሲት ማለት እዩ this is crazy man ዝኻ ሓያል ተኾይንካ ጥራይ ትበጽሖ ነገር እዩ ስለዚ they are dominating and it's a matter of time ናይ አሜሪካ ቲ ኤሌክትሪክ ካር ዝሓሸ ዝበሃል ተስላ ነይሩ still certain ages ኣለዎ ግን I think it's creativity ወይ እውን ሓድሽ መኪና ማዕቢል ይፈልጥን እዩ so ኣብ ሶፍትዌር ክንቀይሮ ኢና ዶ ከምዚ ክንገብሮ ኢና ዶ ሮቦታክሲስ ክንገብር ኢና ዶ ብኣፍካ በዓጠራዕራዕ ኮይኑ ናይ ማስክ ኣነስ ናይ ማስክ ክንድቲ ዘድንቆ ዝነበርኩ ክጽዮነ እየ ጀሚረ ምክንያቱ ኣብ ልዕሊ ጸለምቲ ዝገብሮ ዘሎ ኣብ ልዕሊ ስደተኛታት ዝገብሮ ዘሎ ምስ ረኣኹሲ እዚ ኣይግብኦኒ ነይሩ ዝኩሉ ክብሪ ከማን ኢለ እንኳዕ ከማን ኣብ ዕዳጋታት ትስዕና ኣለኻ ኢለ anyway this is also the story ቻይናውያን ከመይ ገይሮም ሓንቲ ቃል ከይገበሩ ንሓደ ከይፀረፉ ነዞም ኤውሮጳ ነዚ አሜሪካ ንቁልቁለት ገጾም ዝድርብይዎ ዘለዉ Now, let's go back to the original story. ናይ ኢራንን ናይ አሜሪካን ካን ንመለስ 10,000 people across several villages in Iran are without water after overnight US attacks. That's according to the head of Iran's national water company. Iran says US strikes hit desalination pumps in the city of Jask in southern Hormozgan province. The attacks also damaged bridges in the region. US Central Command says its 7th night of operation. ከም ትሪእዎ ዘለኹም ኢራንን አሜሪካን ብዝገብርዎ ዘለዋ ኩነታት ናይ ማይ ናይ ኤሌክትሪክ ዝተፈላለዩ ዓድታት ፀገም የጋጥም ከም ዘለዎን ግብረ መልሲ ድማ ኣብ ኩዌት ከምኡ ኣብ ካልኦት ሃገራት ናይ ሃገራት ኸሊጅ እውን ተመሳሳሊ ነገር ይረአ ከም ዘሎ እዮም ዝነግሩ ዘለዉ ኣብዘን ሃገራት ዓረብ ዘለኹም ኣምላኽ ይኽደንኩም ጥራይ ክብለኩም ዝኽእል ብሕፅር ዝበለ there's no much I can say ሓንቲ ስቶሪ ላብዚ ኣነ ንምእማና ሸጊራትኒ ዘላ እምበር ዶዚ ነገር ዝሓቂ ከለ ክብል ጀሚረ ኣለዎ እስከዚያ ስምዑለይ Israeli officials claimed the Monday meeting with President Donald Trump was locked in. In reality, Netanyahu was trying to force a meeting that the White House never actually confirmed. American news outlet Axios is quoting a U.S. official as saying, "Our impression was that Bibi was trying to will a meeting into existence." But Trump was already furious. Netanyahu had publicly blasted Trump's plans to sell F-35 fighter jets to Turkey, a move seen in Washington as crossing a diplomatic red line. ከም ትሪእዎ ዘለኹም ነተንያሁ ናብ አሜሪካ ክኸይድን ምስ ዶናልድ ትራምፕ ንኽራኸብ ብዘይ ፍቓድ ናይ አሜሪካ በቲ ዘለዎ ጽልዋ ተጓፊጉ ክገብር ዝኽእል ኮይኑ ይስምዖ ነይሩ እንተኾነ ከምቲ ቀደም ከምዘየለ ነገራት
نتخ جبرز دليل مس دونالد ترامب بقراج ركب كجبرز فتنة نمخنيات نايك أبري نايلينسي جراهام كبتسي هي لو خيدو أب وايت هاوس بكوكا فيتو مس دونالد ترامب كرهبو إذا حسبه دونالد ترامب أبي بعلالو أمين قرب سر جيرو سبعي كون دليل مثلاً على يدمام نتنياهو زبال أوشت أو قداينا دونالد ترامب نعتوي أجني قواسلو زلو حركابو نزنا يتركو مراحي F-35 همشن جيتس كشت اللي يمزبلو بوشت دلوت الواجيرو نتنياهو نسو كم زي سلت بكونغرسين بقالن جيرو كتصابو جميرو سلو زلو ما يوت أي حيلي أب أمريكا أب دبلوماسي أب محضرنا أمريكا وشت أوي يدو كتا أنصارك سره الرأي سلو زلو دونالد ترامب كواحد أوليك ألن يمزبلو زلو بيبلتي زي نايزاتهم كلتي دراما كون كم زغلون مفلات يدلي مالت نتنياهو دونالد ترامب تبعيسهم تعريقهم I don't know تا كريا يلزمت مستير قدي دونالد ترامب دي سمبد التقينا مچم قال كابتن حوات مستيرات قال غيري كطبروز خلينا نبلنيرنا اي سلطتونا لنتنياهو يزبال زلو لازم منصر دما تكونتات ابيدو دونالد ترامب يقتلالو جيدي فانسون ابزرخو بعدل ني نتنياهو زصابا نغرات يغبرالو بحفشا بزح نغرات نسمع زلنا نابيو كونا موداتو جن أبزي حنتي ستوري سمي أنيرة نتنياهو نايقط أي مثلا نيكولر تشيك قبر جمير الليلة مالو facility with a nuclear weapon 8 years whatever it is and for the first time in many years I don't know how many years 6 years 8 years whatever it is 4 years I lost track and then we had for the first time since 2018 I looked it up Netanyahu visited the Dimona nuclear facility where the nuclear weapons are which is I look at it and I think most people would see it as a reminder or a warning to everyone in the world that Israel has nukes. That's all in the last week. Yeah. ስለዚህ በዚህ ዘሎ ኩነታት ነተንያሁ ኣብ መንቀራቅራት ይኸም ዘሎ ኣብ ንፈልጠሉ ዘለና ግዜ ብስ ኣሜሪካ ዘለዎ ዝምድናው ናብ ጽቡቕ ዘየለወሉ ዴሞክራት ዝተቕላል ኣንጻሩ ተሰልቢጦምሉ ኣብ ዘለው ሪፐብሊካን ድማ ከይሕግዝዎ ራዕዲ ሒዝዎም ኣብ ዘለወሉ ግዜ ዶናልድ ትራምፕ ክጠልሞ ይፍትን ኣሎ ዶናልድ ትራምፕ ነተንያሁ ድማ ንዓለምና بدحريلكم بغلصمناون كم بصحنا خلينا زمسل ابتي ديمونا زبال ناي نيكولراوي ممنچو بوتاناتهم كاب كلتشن 18 نابت بوتا تخيدي فلتني برغس كل زي زخيد كم بابليك ريجير واي فلتني فلوتي اجينا ابو خمس خدن ازي دما ناب حبريتنا بزينا كوص مغبارو متنققتا مخانيو منياتو انت مصاببو غيركم لا ولعنا هنقدفنا نحاديو زمسل يوم زبلو زلو نتنياهو اي غبروني يلو زامن سب كم زي لابز channel رغصنيا كلها بعلم زلو كفا نتنياهو نخغبرو صقم يبلو and as you mentioned the end of the fighting between the Houthis and the Saudis has been one of the big successes in the region for the last couple of years. And even when fighting in Yemen resumed, it actually was the Saudis and the Emiratis fighting each other rather than fighting the Houthis. So that conflict being reactivated and being thrown into this larger mix was always an escalation path that we knew existed. But it was also clear that the Iranians were not rushing towards it. In fact, they were holding it out in case a worst case scenario would happen. But now we're in a situation in which an attempt at diplomacy was made, in my view, very prematurely. It was abandoned. زيا تريتا بارسي زبلا زلو زربا زيا قداسي زربا حجي تم سمعكم زلو سمعكم اللهم سنهي لك داقماي سلمتاي ازي مسكي بحاري زتحاز قداي اقداسي معبالة سلو زلو قد ميوغن حادي ابزي هذا هجر الله كايدانا توكسب حجي برهلينا لو نسمع واسك For months, the Gulf watched America, Israel, and Iran drift towards confrontation. They called for restraint. They warned of escalation because they knew wars in West Asia don't remain local. They spread like oil on water. Today, that warning seems to have come true. Fresh reports suggest that the United Arab Emirates may be entering the Iran war. A one-way attack drone was recently spotted striking Iran's port of Bandar Abbas. And according to reports, it has resemblance with the UAE manufactured Yabon R and R2 family drones. اوكي كم ذات رواز لهم زوم هجرات عرب زوم هجرات خليج مالتي قالت اقام تفتير لهم وين اتفاقاتهم قال حاسبهم كم زلو طريقات لي اب امارات استبقست بحال زلا حنت درون وان وي درون هريما بوغيرات طف مالتي اب بدر عباس بحال ازيو اقداسي لوجيستيكاوي كتما ودباو كتمانا ايران امريكا بصعقه تدبدبو زلا ابو كدبدب تراي ويمزلو زلو نعجي أمريكا كاب إمارات جزيئاتو تتكملوا زلا كوني خلده yes likely but إمارات قد محجون تحبيها كم زحرمت
ዝዝከር ኮይኑ ሕጂ እውን ንሳ ኣብቲ ኩናት ኢዳ ኢትያ ከም ዘላ ዘርኢ ምልክት እዩ እዚ ማለት እዚ ድማ ታይና ንርኢ ዘለና መን ኣብቲ ኩናት ክኣቱ ከም ዝኽእል እዩ ዝበሃል ዘሎ ብብዙሕ መንገዲ ኣሜሪካ ይኹን እስራኤል ይደፍዎም ከም ዘሎ ነዞም ሃገራት ዓረብ ኣብቲ ኩናት እቲ ንክሕወሱ ምክንያቱ ብከምዚ መንገዲ ዘዋፃእኩም ኣይኮነን ክትኣትው ኣለኩም ኣብቲ ኩናት እዮም ዝብልዎም ዘሎ እቶም ሃገራት ዓረብ ድማ ከም በዓል ዑማን ዝኣመሰላ ናናናና ኣይፋልናን ተዋፃእና ጉዳይ ኣይኮነትን እዚኣ ምስ ኢራን ተደሊኹም በዓልኩም ጀሚርኩማ ወድዋ እንተደየለ ንሕና ንሕወሰሉ ምክንያት የብልናን ኢሎም ኣለዉ ሕጂ ግን ስዑድያን ኢማራትን ክልቲኦም እቲ ሓደ ናብ ኢራን እቲ ሓደ ድማ ናብ ሑቲ ወስ ክብል ጀሚሩ ኣሎ እዛ ጉዳይ እዚኣ ይስተሮም ዳ እምበር ሕማቕ ኣወዳድኣ እውን ክትውዳእ ትኽእል ኩነታት እያ ምክንያቱ ኢራን ኣብዚ እዋን እዚ መትሓዙ ዘይብሉ ንኩሉ እናገጨበ ዝኸይድ ዘሎ እዩ ሶ if you really want to trouble ኣብዚ ከምዚ ዓይነት ረስኒ ዘለዎ እንተኽኢልካ ጀማልካ ሕዝካ ጠጠው ክትብል ዘለካ ግን ጀማልካ ሕዝካ ጠጠው ምባልካ ቀላል ኣይኮነትን ዝኽእላ ጥራይ ዝኽእላ ስለዚ እዚ ናይ ኢራን እዚ ናይ ኢማራት ድሮን ንዑ ዝመስል እዮም ዝብሉ ዘለዉ እንተኮይኑ ድሮን ከዓ እሳ ድማ ተጥቅዕ ምህላዋ እንተተፈሊጡ ወይ ድሮን ስትራይክ ኢራን ስለዚ ናይ ኢማራት ንኢራን ይሃርማ ኣለዋ እንተሰሚዕና I think this is going to be a very scary story ብሕማቅ ክውዳእ ዝኽእል ስቶሪ ኢና ንርኢ ዘለና but anyway ይገብርዎ ኣለዉ እቲ ኩነታት እንታይ ክኸውን እዩ ነገራት ከልጅ እንታይ ክገጥመን እዩ እንታይ ክወርደን እዩ ንሕና ኩልና ክንከታተሉ ጥራይና ንኽእል ናይ ብሓቂ ዘሰክፍ ኩነታት ኢና ንርኢ ዘለና ነዚ ስቶሪ እዚ ክንከታተሎ ኢና ኣብ ዘበልናዮ ድማ እናተኸታተልና ሓበሬታ ክንበኩም ኢና ብገፅ ቀልጢፉ ዝቀያየርን ቀልጢፉ ዝምዕብልን ስቶሪ ስለ ዝኾነ ቀንዲ ንዓና ዘገድሰና ግን እዛ ናይ ኢማራት ንሰምዓ ዘለና ኣቐድም ኣቢልና ድማ ብዛዕባ ሑቲ ዝሰማዕናዮ ኣብ ቀይሕ ባሕሪ ንዝግበር ዘሎ ዝያዳ መንፀባረቂ ክትኮነና ስለ ዝኾነት ናብኡ ክንሓልፍ ኢና ንዞባና ዝያዳ ክንሪኢና again please like ምግባር ኣይትረሱ ሪቶኹም ግደፉ ደግፉ ኢኹም ሕጂ ንዞባና ክንሰግ ኢትዮጵያን የሚያክል በዓለም 10ኛ ፖፑሌሽን የያዘ በዘመናት መካከል የወደብ አልቦነት ችግር ያልነበረው ሀገር በቀላሉ በንግድ ህግ በንግግር በሰጥቶ መቀበል መርህ ማግኘት ሲቻል ከምጽዋ ጫፍ እስከ ሞቃዲሾ ቀንድ ጫፍ ድረስ 5000 ኪሎ ሜትር በጣም ፕሌንቲ የሆነ ሪሶርስ ያለበት ቦታ ላይ በክፋት ባለመነጋገር በሰጥቶ መቀበል መርህ ባለማመን ኮኤግዚስት ለማድረግ ባለመዘጋጀት አንዳችን ለአንዳችን ጥፋት እንድንሆን በሚያመቻች መንገድ ለመሄድ በማሰብ ብቻ ኢትዮጵያን የባህር በር አልቦ አድርጎ መቀጠል በየትኛውም ዘመን አዋጭ አይደለም። ከም ትሪእዎ ዘለኹም እዛ ቪድዮ እዚኣ በቲ ሃገራዊ ቴሌቭዥን ናቶም ብዝተፈላለየ መንገዲ ሸር ትገብርዋ ዘለዉ እዮም ኢትዮጵያ ዝኣክል ሃገር ሓንሳብ 330 ክብሉ ኣፅሚዖምና ዘለዉ ኣብ ደገ ባሕሪ ዘይሃብኩምና ክኸውን ዝኽእል ኣይኮነን ካብ ወደባት ናትና እናጠቃስካ ማለት እዩ ብካልእ ዘራርባ ከምዚ ዓይነት ደፋር መራሒ እኮ ኣብ ዓለም ተራእዩ ዘይፍለጥ እንታይ ማለት ይሃቡና ማለት ኤኒዌይ ንሱ ሕጂ ትዘረባ ናቱ ሪቶሪክ ናቱ ማራ ይዘጋንኖ ዘሎ ሓደ ካብቲ ብተደጋጋሚ ዝዛረቦ ዘሎ ዝፈጥሮ ዘሎ ኩነታት ድማ ከነተሓዞ ስለ ዘለና ከርእየኩም ክፍትን እየ ቢካዝ ኣብ ቀይሕ ባሕሪ ዝግበር ዘሎ ኩነታት ኣብ ግምት እቲኻ ቅልጡፍ ዲፕሎማስያዊ ግብረ መልሲ ክወሃብ ኣብ ከባቢና ከም ንቡር ጌርና ክንወስዶ ክንክእል ኣለና ምክንያቱ ሑቲ ዝገብሮ ዘሎ ምንቅስቃስ ክንርኢና ኢራን ትገብሮ ዘላ ምንቅስቃስ ክንርኢና ብዓብዩ እቲ ዞባና ድማ ናበይ ገፁ ይኸይድ ከም ዘሎ ክንርዳ ኣለና ብልፅግና ድማ ድራማታቱ ፅንሂልና ክንርኢና ቅድሚ ናብኣ ምጅማርና በዚያ ክንጅምር መንግስቲ ሱዳን ሌትናንት ጀነራል ዓብደልፈታሕ አልቡርሃን ኣብ ኤርትራ ምብፃሕ የካይድ ኣሎ ሎሚ ናብ ርእሰ ከተማ ኣስመራ ዝኣተወ ጀነራል አልቡርሃን ምስቲ ኣብ መዓርፎ ነፈርቲ ዝተቐበሎ ፕረዚደንት ኢሳያስ ኣፈወርቂ ብምርኻብ ሰፊሕ ልዝብ ከካይድ እዩ ተስፋ ለማርኣያ ዝርዝሩ ከቕርቦ እዩ ሚኒስትር ዜና ኤርትራ የማነ ገብረ መስቀል ኣብ ዝሃቦ ሓበሬታ ክልቲኦም መራሕቲ ብዛዕባ ምዕባለታት ሱዳን ከምኡውን ንክልቲኦም ወገናት ዘገድሱ ዞባውን ዓለም ለኻውን ጉዳያት ክዘራረቡ እዮም ወገን ሱዳን ዝወፀ መግለፂ ከም ዘነፅሮ ዑደት ናይቲ ኣቦ እምበር ልኡላዊ መሰጋገሪ ቤት ምክሪ ሱዳን ዝኾነ ኣልቡርሃን ኣብ ዝተፈላለዩ ዓውድታት ኣብ መንጎ ኣስመራን ካርቱምን ዝህሉ ሓበራዊ ምትሕግጋዝ ዘደንፍዕ ምዃኑ የመልክት ሕጂ ኣብዚኣ ሓንቲ ክትርዳና ዘለዋ እዚ ርክብ እዚ ኖርማሊ ክልተ ጎረባብቲ ሃገራት እዮም ኣብ ዝኾነ ግዜ ክራኸቡ ዝኽእሉ እዮም you can say nothing is special about this but everything is special ስለምንታይ ሱዳን ኣብ ከመይ ኩነታት ኣላ ሱዳን ኣብ ዝቐረባ መዓልቲ ነቲ ኩርሞግ ዝበሃል ቦታ ነቲ ናይ ብሉ ናይል ዝነበረ ሓይልታት ናይ ዳዕመ ሰሪዕ ፀራሪጋ ደፋፍያ ኣልያ ናብ ምንታይ መፅያ ኣላ ናብ ሓውሲ ሕጂ ናብቲ ናብ ዳርፎር ገፁ ዘሎ ዓላማታት ራይቲ ኣልዕቤድ ዝብልዎ ዶ ካልእ ዶ እናተባህለ ዝግበር ዘሎ እዚ ማለት ድማ
መንግስቲ ኣሜሪካ ብተደጋጋሚ ንመንግስቲ ናይ አልቡርሃን ንምድኻም ዝኸዶ ዘሎ መንገዲ እውን ንርኢ ኣለና ዲፕሎማቲክሊ ከምኡ ድማ ኬሚካላዊ ዌፐን ዶገለዶ እናበለ እውን ዝገብሮ ዘሎ ንርኢ ኣለና እንተኾነ ኣብ ባይታ ብአልቡርሃን ዝምራሕ ዘሎ ሰራዊትን መንግስትን ይግስግስ ከም ዘሎን ዓቕምታቱ እናሓየለ ይኸይድ ክመፅእ ከም ዘሎን ነቲ ሒዝዎ ዘሎ ድማ ኮንሶሊዴት እናገበረ ይኸይድ ከም ዘሎን ዳርጋ ብኩሉ ፅቡቅ ዝኾነ ፕሮግረስ ይገብር ከም ዘሎን ሃገር እውን ናብ ፅቡቅ ደረጃ ትኸይድ ኣላ ነዚ ፅቡቅ ደረጃ እዚ ድማ እቲ ቀንዲ ነቲ ዳዕመ ሰሪዕ ዝጅንጅን ዘሎ ሓይሊ ኢማራት ድማ ኩነታቱ ኣብ خطر ዝኾነ ጉዳይ በፂሕ ኣሎ ህወሓት ምስ ብልፅግና ዝኸድዎ ዘሎ ኩነታት ንርኢ ኣለና ኣብይ ኣሕመድ ድማ ብግልፂ ንኤርትራ ንህወሓትን ንሱዳንን እናጠቐሰ ጠራዕራዕ ክብለሉ ዝብለሉ ዘሎ ደረጃ ተበፂሕ ኣሎ ኩሉ ነዚ ኣብ ግምት ኢኻ እዚ ርክብ እዚ ኣዝዩ ኣገዳሲ ታሪኻዊ ትርጉም ዘለዎ እዩ ብመንገዲ ሱዳን እንታይ ዓይነት ሪፖርት ሂቦሞ ከርእየኩም እየ ምክንያቱ ክልቲኦም ሃገራት ነናቶም ርዲት ኣለዎም ነናቶም ኢንተርፕሬቴሽን ኣለዎም ነቲ ዝግበር ዘሎ ዝምድናታት ሓደክ ነናቱ መረዳእታ ይክበሉ ዝኽእል እንታይ ዕላማ ናይ ሱዳን ካብዚ ጉዳይ እዚ እንታይ ትፅበ ዘላ ሱዳን ኤርትራ ካብዚ ጉዳይ እዚ እንታይ ትፅበላ ነናቶም ኢንተረስት ኣለዎም ነናቶም ታርጌት እውን ኣለዎም ርዱ ይኻሱ ምክንያቱ ኤርትራ ካብዚ ጉዳይ እዚ እንታይ ትፅበ ሱዳን ካብዚ ጉዳይ እዚ እንታይ ትፅበ ነናቶም ሪፖርት ኢኻ ክትርኢ ዘለካ I had a Sudan report ኣብዚ ጉዳይ እዚ and I'm going to share it with you because how do Sudan perceive this ነዚ ጉዳይ እዚ ብኸመይ ትሪኦ ኣላ እታ ቪድዮ ይረኽብኮና ኣለዎ ግምስ ኦኬ እዚ ካብ ሱዳን ኤኮ ካብ ዝብል ዝወፀ ሓበሬታ እዩ chairman of the Sudanese Transitional Sovereign Council General Abdel Fattah al-Burhan arrived at Dadaab. Okay, Eritrean President Isaias Afwerki received al-Burhan at Asmara International Airport. The two leaders reviewed the course of bilateral relations. Naklitium zimdanatat nemhiyal zigbar zolo. Course كل زي كوميز بحال. كمرما ways to expand نتزلهم شركة نتات نمسفح. Khartoum and Asmara across various fields. They also stressed the importance of strengthening and long-standing blah blah. The visit reflects Sudan's commitment to reinforcing relations with neighboring Eritrea, as well as the level of coordination between the two countries. And the Sudan is a good idea. Salamtai Al-Burhan's visit to Asmara highlights the importance of Sudan's Eritrean relations, carries added significance in rising tensions in the Horn of Africa. Sudan is a good idea, particularly between Eritrea and Ethiopia. ዝብልዎ ዘለዉ ኣብ መንጎ ኤርትራን ኢትዮጵያን ዝግበር ዘሎ ኩነታት ኣብ ግምት ኢኻ እዚ ኩነታት ዘገዳስነት ክህልዎ at a time when relations between Khartoum and Addis Ababa have been increasingly strained ብሓፈሻ ብልፅግና ምስ ኤርትራ ምስ ሱዳን ምስ ክልቲኦም ኣብ ዝከራኸረሉ ዘሎ ብፍላይ ድማ ምስ ሱዳን ዝግበር ዘሎ ኩነታት ዳርጋ ናብ ውፁእ ዝኾነ ጎንፂ ክሰግረሉ ኣብ ዝኽእል ዘሎ ምስ ኤርትራ ድማ ፕሮፓጋንዳ ናይ ባሕርን ካልእን ኣብ ዝለዓለ ደረጃ በፂሕሉ ኣብ ዘሎ ክልቲኦም መራሕቲ ይራኸቡ ምኻሎም ኣገዳስነት ኣለዎ The Sudanese armed forces have openly accused ሰራዊት ናይ ሱዳን ምስ ኢትዮጵያ ብግልፂ ከምኡ ድማ ምስ ኢማራት ኮይኖም ክልቲኦም ኣብ ልዕሊኦም ዝገብርዎ ንዘለዉ ከሲሶም ከም ዘለውን ለንቀነ ድማ ሓንቲ ነፋሪት ሓንቲ ድሮን ናይ ኣብ ዓዶም ዝሃረምዋ ንሳቶም ናይ ኢማራት ኢድ ከም ዘለዋ ኣረጋጊፆም ብካልእ ናይ ኢንቨስቲጌሽን ቦዲስ ናብ ብሮይተርስ ይኹን ከምኡ ብናይ የል ዩኒቨርሲቲ ሂማኒታርያን ሪሰርች ላብ ዝተረጋገፀ ምዃኑ ዝነገረሉ ዘሎ እዚ ጉዳይ እዚ ኢትዮጵያ ክንምንታይ ኣብቲ ኩናት ናይ ሱዳን ምስ ዳዕመ ሰሪዕ ተሰሊፋ ከም ዘላ ደጊሞም ደጋጊሞም ጭብጢ ኣብ ርእሲ ጭብጢ ብምሃብ እቲ ጉዳይ ኣብ ዩሮፒያን ዩኒዮን ቤት ፍርዲ መጋባእያታት ይኹን ኣብ ኣሜሪካ ድማ ብፍላይ ብወገን ዴሞክራትስ ቀፃሊ ድፍኢት ይግበረሉ ከም ዘሎ እዚ ማለት ድማ ኤርትራ ዝኾነ ይኹን ወተሃደራዊ ምትእትታው ዝረአ ነገር ወይ እውን ዝበሃል ዘየለ ውሑድ ሓበሬታ ብዛዕባ ኤርትራ ብወተሃደራዊ ዓቕሚ ሱዳን ትሕግዛ ኣላ ዝብል ይግዳስ ዲፕሎማቲክሊ ኤርትራ ሙሉ ብሙሉ ኣብ ጎኒ ሱዳን ከም ዘላ እያ ሓበሬታ ትብደላ እዚ ሕጂ እንታይ ትርጉም ክህልዎ ይኽእል ንዝብል ብርግፅ ኣብ ኩሉ ነገር ምስ ምንታይ ኢና ክነተሓዞ ምስቲ ኣብ ምዕራብ ሱዳን ዘሎ ወይ ካብቲ ኩርሙክ ዝበሃል ቦታ ዝካየድ ዝግበር ዘሎ ኩነታት ኣተሓሒዝካ ኢኻ ክትሪኦ ትኽእል ስለምንታይ እዘን ሃገራት እዚኣተን ንናተን ረብሓ ኣለዎን ብፍላይ ግብፂ ዝበሃል ኣብዚ ቦታ እዚ ዝተፈላለየ ረብሓ ከም ዘለዎ ንፈልጥ ኢና ሱዳን ጉዳይ ናይ ኒል ዝበሃል ኣሎ ቀደም እንተሎሚ ሱዳን ንህላዊኣን ንቀፃልነታን ኣብ ከቢድ ዝኾነ ኩናት ኣብ ዘላትሉ እዚ ናይ ብሉ ናይል ዞባ ዝግበር ዘሎ ዳዕመ ሰሪዕ ድማ ካብኡ ተደፊኡ ናብ ውሽጢ ኢትዮጵያ ኣትዩ ክህሉ ከም ዝኽእል ዝነገረሉ ዘሎ ኩናት ናይ ትግራይ ኩናት ናይ ኣምሓራ ኩናት ናይ ሸነ ኣብ ግምት ኢኻ
ኤርትራ ድማ ብወቅዒ ናብ ኩናት ትዕደመሉ ዘላ ቀጻሊ ድማ ትቕስቀሰሉ ዘላ ኤርትራን ሱዳንን ብዙሕ ዘተሓባብርን ዘተሓሓዝን ነጥብታት ኣለዎ ምስቲ ኢማራት ቀጻሊ ወይ እውን ናብ ከቢድ ዝኾነ ዓዘቕቲ ናይ ኩናት እቲ ዞባ ተሸሚምዎ ዘሎ ብፍሉይ ንዳዕመ መሰረት ንምድሓን ፍሉይ ዝኾነ ምንቅስቓሳት ክትገብር ንባዕላ እውን ፀገማት ክህልዋ ኽእል እዩ ምክንያቱ ዓዳ ክድከር እዩ ዝውዕል ዘሎ እዚ ኩሉ ኣብ ግምት ኢኻ ነዚ ሃጓፍ እዚ እንታይ ክገብርዎ ይኽእሉ ዳዕመ መሰረት እናተዳኸመ እናተሃረመ ይኸይድ ኣሎ እዩ ዝበሃል ዘሎ There was this one story ክውስኸልኩም እየ ምንታን ከነተሓሓዛ ስለ ዘለኹ ዳዕመ መሰረት ሃንፅን ኢላ ኸሪእኩም እየ ኩሉ ድምር እንተሪኢና ኤርትራን ሱዳንን ሓያል ዝኾነ ዲፕሎማሲ ገብሩ ኣለዉ ልዕሊ ኩሉ ንሱዳን እንታይ ጥቕሚ ሂቦም ኣሎ እዩ ዝበሃል ኣብዚ ሌጂቲመሲ እቲ መንግስቲ ቀጻሊ ምስ ካልኦት ዲፕሎማት ሃገራት ብፍላይ ድማ ኣብ ቀርኒ ኣፍሪካ ምስ ሃገራት እናተራኸበ ዝምድና ይገብር ምህላው ምስቲ ከተማና እቲ ምቕማጥ ናቱ ካብ ፖርት ሱዳን ናብ ካርቱም ኢትዩ ዝምድናታቱ ከም ሃገር ደረጃ ተቐባልነት ንኽረክብ ሓደ መንግስቲ ከም ዘሎ እቲ ሃገር እቲ ብቡርሃን ዝምራሕ ዘሎ መንግስቲ ነቲ ሃገር ዝውክል ምዃኑ ከረጋግፅ ዓለም ድማ ነቲ ጎቦ ክልተ ጀነራላት ይዋግኡ ኣለዉ ዝብል ኣጀንዳ ኣልያ ነቲ ኩነታት ብትክክል ስእሉ ክትርዮ ስለ ዝድለ ዘሎ ኤርትራ ከም ሃገርን ከም ልኡላዊትን ከም ጎረቤትን ፅቡቅ ዝኾነ ዲፕሎማስያዊ ዕድላት እውን ትፈጥራላ ንሱዳን ክንብል ንኽእል ኢና ቀጻሊ ምስ ኤርትራ ክራኸብ ከሎ ኣብ ጎረባብቲ ምስ ግብፂ ምስ ኤርትራ ክራኸብ ከሎ ኣብቲ ጉርብትና ኣብ ሰናይ ጉርብትና ይሰርሕ ከም ዘሎን ህዝቢ ንህዝቢ ዘሎ ዝምድናታት ኣብ ምሕያል ይሰርሕ ከም ዘሎን ሓላፍነታዊ መንግስቲ ምዃኑ ኣብ ዓለም ንኸርኢ እውን ይሕግዝ ይህቦ እዩ ዕድል ይህቦ እዩ ስለዚ ኤርትራ ብርግፅ ንባዕላ እንታይ ካብ ዝትረብሕ I really don't know ኤርትራ ካብ ሱዳን ሰናይ ተግባር ንምግባር ወይ ከዓ ፅቡቅ ጉርብትና ንምህላው ተደይ ኮይኑ I don't know እንታይ ከም ትረብሕ ዝርዳዕኒ ብዙሕ ዝርዳዕኒ ነገር የለን ምክንያቱ ሱዳን ኣብ ቢዝነስ ብዙሕ እዮም ዝጠቕሙና ጎረባብትና እዮም ነዊሕ ታሪኻዊ ምትእስሳር ኣለና ራይት ናው ግን ኤርትራ ፖለቲካሊ ዲፕሎማቲካሊ እንታይ ረብሓ የምፅኣላ እዚ ኩነታት እዚ ኣይፈልጥን እየ ግን ናተይ መደምደምታ እንታይ እዩ ሱዳን ከም ሃገር ደው ክትብል ንኤርትራ ኣዝዩ ኣገዳሲ ስለ ዝኾነ እቲ ንሱዳን ከፍርስ ደሊ ዘሎ ሓይሊ ኣብ ሱዳን ተሰሊጥዎ ከይባዕለ ከይሓደረ ናብ ኤርትራ ሕማቕ ክገብር ክፍትን ዝኽእል ምዃኑ ስለ ንፈልጥ ፅቡቅ ነገር ኢና ኣና ዋላ ቀጥታዊ ኣብ ጅባና ዝኣቱ ነገር ተዘይተረኣየና ኣብ ሎንግ ተርም ግን ሰላም ናይ ሱዳን ኤርትራ ይርብሕ እዩ ምናልባት ከይገመትኮ ክሓልፍ ዘይደሊ ድማ እዚ ጉዳይ ናይ ባጤራ ምቕያር እውን ኣካል ናይቲ ዲስካሽን ክኸውን ይኽእል እዩ ምክንያቱ ከሰላ ሓደ ካብቲ ንጡፍ ዝኾነ ናይ ቢዝነስ ርክብ ዝገብር ናቕፋ ናይ ኤርትራ ኣብቲ ቦታቲ ከም ዝሰርሕ ስለዚ እዚ ምቅያር ናይ ባጤራ እውን ብሃገር ደረጃ ዲስካስ ክገብርሉ እውን እኸውን እዩ ግምገምጋም ናተይ ዩ ኦልዌይስ ሃቭ ቱ ባይላተራል ሪሌሽንስ ክበሃል ከሎ ኣካል ናቱ እሱ እውን እዩ ስለዚ ክቢ እቲ ካብቲ ናቶም ጌስቸር ከምኡውን ኣብቲ ጎደና ብሓደ ክዛወሩ ዝተራእይዎ ፅቡቅ ዝኾነ ሃርሞናይዝ ዝኾነ ሰላም ዘለዎ ናይ ምርድዳእ መንፈስ ከም ዝነበሮም ኢኻ ትርኢ ናይ ምክርኻር ናይ ገለመለ ክኸውን ኣይክእልን ኦፍኮርስ ሱዳን ርእሶም ተደይሰይቶም ምስ ኤርትራ ሽግር ክፈጥሩ የብሎምን ምክንያቱ ብኩሉ ነገርካ ሽግር ከተምፅእ ኣይትኽእልን ኢኻ ምስ ኤርትራ ዋላ እውን ዘይረዳድእ እንተለዎም ሰላም እዮም ክገብሩ ዘለዎም ዘይረዳድእ ነገርካ ኤርትራ ክትፈጥረሎም ኣይትኽእልን እያ ምክንያቱ ኣይ ቲንክ ፕሬዚደንት ኢሳያስ ብዛዕባ ጉዳይ ናይ ሱዳን ዝኣክል ግልፂ ዝኾነ ኢንተርቪው ኣካይዱ ኣሎ ጉዳይ ናይ ሱዳን ሰላም ንክትረክብ ሃገር ትክክለኛ መርገፅ ከም ዘለዎ እዚ ግን ኣካል ናይቲ ቀይሕ ባሕሪ እውን ክኸውን ይኽእል እዩ ዝብል ገምጋም ኣለኒ The first thing the Iranians have got, if they want to use it, the second thing they've got is the Bab el-Mandeb Strait. The Houthis have already shown a year ago that they can close the Bab el-Mandeb Strait by attacking shipping going through it. They could do that again. They haven't started to do it yet, but they're prepared to. More than that, the Houthis have been working with al-Shabaab in Somalia. And al-Shabaab, the jihadist group in Somalia, for a year now have been talking to the Houthis. And the Houthis ሓደ ካብቲ ለንቀነ ብተደጋጋሚ እናነፀረ ዝመፅእ ዘሎ ብዝሰፍሐ መልክዕ ካብ ዝዝረብ ዘሎ እንታይ እዩ እንድሕር ኢልኩምኒ ኢራን ሓደ ኣገዳሲ መምርሒ ወይ ትእዛዝ ኣመሓላሊፋ ኣላ ይብሎ እታ መምርሒ ከስማዓኩም እየ ኣብዚኣ ክምለሳ ስለ ዝኾንኩ ክልተ ቪድዮታት ኮምባይን ገብረልኩም እየ A new flashpoint is emerging in the Middle East. Reuters reports that Iran has asked Yemen's Houthi movement to stand ready to shut the Bab el-Mandeb Strait if the United States attacks Iran's power infrastructure. The move could threaten another of the world's most critical oil shipping routes, escalating the regional crisis. According to 3 sources cited by Reuters, Tehran has discussed the plan at the highest levels and conveyed the message to its Houthi allies. A source close to the Houthis says Okay, እዚኣ ዘረባ እዚኣ ኣብ ብዙሕ ቦታታት ኢና ሰሚዕና ዘለና ንሳ ድማ
ኢራን ንሑቲ ንጹር ትእዛዝ ሂባቶ ከም ዘላ ናይ ኤሌክትሪክ መመንጨዊ ቦታታት ናቶም ተታሪሙ ወሽመጥ ሕርሙዝ ክዕፀ ምዃኑ ወሽመጥ ባቤል መንደብ ክዕፀ ምዃኑ እዚ ኸ እንታይ እዩ ሑቲ ኦልሬዲ ናብ ኢራን ገሾም ኣብ ቀብሪ ናይቲ ሱፕሪም ሊደር ተሳቲፎም ንኽምለሱ ከለዎ ስዑድያ ዝፈጠረቶ ድራማ ነይሩ ብዛዕባ ንእሽተይ ከስማዓኩም እየ እዚ ግን ኣካል ናይቲ ዝግበር ዘሎ መምርሒ ምዃኑን ነዚ ክልቲኡ ሌቨሬጅ ፖይንትስ ኮምባይን ብምግባር ንኣሜሪካ ንምብካያ ዝግበር ዘሎ ጉዳይ ምዃኑ እዮም ዝነግሩ ዘለዉ እምበኣር እዚ ነገር እዚ ኣብዚኣ ክንሪኦ እሞ ንክልቲኡ ነገራት ኮምባይን ንክገብርዎ ከቢድ ከም ዘይኮነ ንኣታቶም ብንጹር እዮም ዝነግሩና ዘለዉ ስለዚ መጀመርያ ኢራን ነተን ሃገራት ኸልጅ ኢንፍራስትራክቸር ናቶም ዲሳሊኔሽን ፕላንትስ ናቶም ፓወር ፕላንትስ ናቶም ብምሉእ ክትሃርሞ ምዃና እሱ ግን ንሃገራት ኸልጅ ጥራይ ክጎድእ ዝኽእል ዝያዳ ጉድኣት ክፈጥር ዝኽእል ንኣሜሪካ ወይ እውን ንኤውሮጳ ዓለም ነዚ ምዕራባዊ ዓለም እዛ ባቤል መንደብያ ንዓ ድማ ሎክ ክገብርዋ ምዃኖም ምስ ሑቲ ተዘራሪቦም ተረዳዲኦም ከም ዘለውን ኣብ ተጠንቀቕ ከም ዘለዉ እዩ ዝንገር ዘሎ ምናልባት ስዑድያ ነክፍረ ክትብል ቀንያ ለንቀነ እንታይ ፍረ ኣምፂኢላ ኸውንቲ ሓፍከፍ ትብሎ ፀንሐት ኣብዚኣ እስከስምዑለይ ኣነ እኳ ግርም እዩ ዝብለኒ ዘሎ said that any threat to Saudi reaffirmed a statement made beforehand. Any threat to Saudi is also a threat to us. Any aggression against either country shall be considered an aggression against both. So they've reaffirmed the support for Saudi if Saudi is attacked. So not sure how you would interpret that and whether this is more symbolic or Pakistan may be dragged into the war. No, meaningless, symbolic. Number one, when the Saudis, whoever authorized the attack on Monday, and the Saudis have denied it. The attack on Yemen? Yes. So that attack on Yemen on Sana'a, the airport. The local Yemeni government claimed that it did it, and it's an ally of Saudi Arabia. But then two American officials said the Saudis did it. The Houthis responded immediately and hit the... ሕጂ ኣብዚኣ እንታይ ኢና ንሰምዕ ዘለና ኩላ እዛ ጉዳይ እዚኣ ብዛዕባ እዚ ጉዳይ ናይ ኣብ ዝሓለፈ እዋን ኣብ መንጎ ኢማራትን ስዑድያን ዘጋጠመ ጉዳይ ኢና ንዛረብ ዘለና ኣብ ዝሓለፈ ስዑድያ እንታይ ገይራ ነይራ ነፋሪት ናይ ሑቲ ትምለስ ዘላ ብዘይ ፍቃድ ናይቲ መንግስቲ ናይ ዓለም ለኻዊ ኣፍልጦ ዘለዎ መንግስቲ የመን ተኣትላ ተነፋሪት እሞ ክትኣቱ የብላን ብዝብል ምክርኻር ንኤርፖርት ናይ ሰንዓ ኤርፖርት ኣብ ትሕቲ ቁፅፅር ናይ ሑትን ዘሎ ከም ዝሃረመትን እቲ ዝተገበረ ወላ ስዑድያ ኣነ ይገበርኮን ገይረዮ እንተዘይበለት ክልተ ናይ ኣሜሪካ ምንጭታት ግን ስዑድያ ከም ዝገበረቶ ነጊሮም ስዑድያ ሑቲ ድማ ከም ገበረ መልሲ ሓደ ኢንተርናሽናል ኤርፖርት ናይ ስዑድያ ኣጠቃቢሉ ገዲፍዎ ስዑድያ ድማ እቲ ቃንዛ ኣዝዩ ከቢድ ዝኾነ ቃንዛ ተሰኪማ ማለት እዩ ሕጂ እዚ ዝግበር ዘሎ ኩነታት ንምንታይ ዝግበር ዘሎ ንዝብል ደንቀነ እንታይ ብለና ፀኒሑ ፓኪስታን ከም ሓንቲ ዓባይ መሻርክቲ ናይ ስዑድያ ዝኾነት ንኢራን መጠንቀቕታ ሂባ ከም ዘላ እቲ መጠንቀቕታ ድማ እንታይ ዝብል እዩ ብስዑድያ ምህራም ማለት ኢራን ምሳና ምስ ጎረቤትኩም ፓኪስታን ፀገም ክትፈጥሩ ኢኹም ይብሉ ኣለዉ ፓኪስታን ኣበይ ዘሎ ይነው ፓኪስታን ጎረቤት ናይ ስዑድያ እዩ ስለዚ ፓኪስታን ማለት ድማ ኣብቲ ሽምግልና እውን ዓብይ ተራ ዘሎ ዝነበሮ እዩ ነቲ ኤምኦዩ ንምፍራም ፓኪስታን ኣበይ ኣሎ እንተሪኢኹሞ ብድሕሪ ኢራን ዘሎ ብምብራቕ ናይ ኢራን መን ኣሎ ኣፍጋኒስታንን ኣብ ታሕቲ ድማ ምስ ባሕሪ ዝራኸብ ፓኪስታን እዩ ስለዚ ጎረባብቲ እዮም ሕጂ ፓኪስታን ድማ ኒኩለራዊ ሓይሊ እዩ ምስ ስዑድያ ድማ ዓብይ ከምዚ ናይ ኔቶ ዓይነት ሽርክነት ወይ ምሕዝነት ዘለዎም እዮም ንስዑድያ ኢራን ክትሃርማ ከም ትኽእል ስለ ዝግመት ኢራን ምንታ ንኸይትሃርማ ፓኪስታን መጠንቀቕታ ትገብር ኣላ እዚ ግን ሽማዊ እዩ ይብል ኣሎ እታ ኣገዳሲት ስዑድያ ኣበይ ቦታ ደው ኢላ ኣላ ሕጂ ክንፈልጣ ዘለና ንመለስ ኣብዚኣ in southern Saudi Arabia, southwest Saudi Arabia. And since then, what's happened? Nothing. In fact, today, the Saudis announced that they're going to fly into Sana'a. They're reestablishing a flight route. Yeah, the Jordanian one, I saw that. They're allowing, so they usually have a blockade of Sana'a, but as a gesture of goodwill, I just saw that before it went live, they've allowed commercial flights from Jordan to Sana'a, to Yemen. So that tells you that there's been some behind the scenes. I mean, what Pepe and I learned from the sources that we had access to in Pakistan is reportedly Pakistan went to MBS and basically said, what the hell are you doing? You got your head up your ass? What are you trying to do? Stop. The United States is, they're going to keep pushing the envelope. This is very interesting. زيادة نطبق الرياضة اللي نازلنا. انتايم زبلو زلو مسيلكم. This cannot be سعودية سكسا كن ديز تبيت كتكونا يتخلني أنا. هجي انتاي زبلو نازلو مسيلكم. مجمريا سعودية
ኣብ ሰንዓ ኤርፖርት ዝገበረቶ ኣነ ኣብዚ ቻነል ናተይ ተኸታተልቲ ድማ እንታይ ኢልኩም ዋእታት ስዑድያ ሕማም ርእሲ ኣለዎም ድዮም ተጸሊሎም ድዮም ዓቢዶም ድዮም ብሰላም ነዛ ኩናት ከመይ ገይረ ይሰግራ ኢሉ ኣብ ናይ ቬትሮ ገዛ ዝቕመጥ ሰብሲ ከመይ ገይሩ ምስ ሑቲ ዝላኸፍ ዘሎ ሑቲ ንዑ ይኮነን እስራኤል ከማን ክሃርም ዝኽእል ሚሳይላት ዘለዎም እዩ እዚ ኩሉ ኪሎ ሜትራት ሰንጢቑ ኸይዱ ኣብ ልዕሊ እስራኤል ዕላማታቱ ዝሃረመ ሚሳይላት ዘለዎ እዩ ስለዚ ከመይ ገይሮም እዮም ክሳዕ ክንዚ እንጀልና ደርዩ ደለው ኢሎም ፓኪስታን ድማ ከምያ ኢላቶም እዮም ወተጸሊልካ ዲኻ ከመይ ጌርካ ምስ ሑቲ ሽግር ትፈጥር ዘለኻ ነዚያ ነገር ክትዕርያ ኣለካ እንተደየለ ክትስሕና ኢኻ ኢሎም ስዑድያ ድማ ሕጂ ብመንገዲ ጆርዳን ገለ ገይሮም ነቲ ናይ ሰንዓ ኤርፖርት ክነዓፅዎ ኢና ዶገዶዶ ዝበሃል ዝነበረ ንምሕዝነት ተባሂሉ ናብኡ ገጾም ክመፁ ምዃኖም እዮም ዝነግሩ ዘሎ እንታይ ማለት እዩ እዚ ስዑድያ ይቕረታ ሓቲታላ ብድሕሪ መጋረጃ it was a stupid decision ኣነ ክሪኦ ከለኹ እዚ ጉዳይ እዚ ነዚ ኩሉ 4 ወርሒ ስዑድያ ትዕግስቲ ናቶም ንዓለም ዘገረመ ንእስራኤልን ንኢማራትን ድማ ዘጨነቐ እዩ ነይሩ ናብቲ ኩናት ንክእትዋ ዘይገበርዎን ዘይተዛረብዎን ኣይነበረ ትም ኤምቢኤስ መልሓሱ ከይከፈተ እዛ ኩናት ኢንፋክት ናይ ዝሓለፈ ኮርተር ናይ ዝሓለፈ 3 ወርሒ ወርሓት ወርሒ 2 ወርሒ 3 ፀብፃብ ኣብ ዝተገበረሉ ዝበለፀ መክሰብ ከም ዝገበረት ስዑዲ ዓረብ ምክንያቱ ነዳድናታ ብዝኸበረ ዋጋ ክሸይጥ ዝኻለት ሃገር እያ ስለዚ እዚ ኩናት እዚ ረብሓ ነይርዎም እዩ ኢራን ድማ ኣብቲ መጀመርያ ዝተገበረቶ ደይ ኮይኑ ድሕሪኡ ንስዑድያ ይሃረምዋን ቻሌንጅ እውን ኣይገበርዋን ኤርፖርትስ ናታ ይሰርሓሎ ቢዝነስ ናታ ይሰርሓሎ ስለዚ ስዑዲ ዓረብ ካብዚ ኩናት እዚ ብልቦና ካብቶም ኩለን ሃገራት ኸልጅ ብዝበለፀ ወፅያ ነይራ ናው out of nowhere ምስ ሑቲ ሽግር ክትፈጥር ምፍታን ካን ኣሜሪካን ዶናልድ ትራምፕ ንምሕጓስ ከም ዝኾነ ነጊረኩም እየ ካልእ ኣጋጣሚ ብኡ መንፅር ድማ ኣፅዋር ክሸጠልኩም የልዎም ዶናልድ ትራምፕ ገለገለ ገይርዎም ኣሎ ብሓፈሻ ክንዲ ምንታይ ጭምልቕና ዘለዎ ሲቹዌሽን ከም ዘሎ ኣብዚ ከባቢና ክርዳእና ኣለዎ ተዋስኦ ኣብ ርእሲ ተዋስኦ ኣብ ርእሲ ተዋስኦ ኣብ ርእሲ ተዋስኦ እዩ ዝግበር ዘሎ ሲሪየስ ኩናት እዩ ግን እጂ እንታይ ማለት እዩ እዚ ጉዳይ እዚ ናበይ ገፁ ክኸይድ እዩ ቀይ ባሕሪ ክንዲ ምንታይ መፈንጠራታት ኣትይዎ ዘሎ ምዃኑ ተገንዚብና ኣለና ኣብዚያ ኣንተቦ ዝኸለፍኩልኩም ሓንቲ ካብትን ተፍርህ ዝበላ ትሪተ ፓርሰን ስማዕ እዩ I view very prematurely. It was abandoned. It was mistakes on both sides, overreactions on both sides. But they're still acting on those overreactions. And as part of that, there is that belief they didn't do enough in the last war. So what can they do more in this war that changes the situation? My answer is almost nothing. I don't see anything that really fundamentally would change the situation. Particularly when you think about the fact that it would have to happen in a short period of time with a very high likelihood of success. I don't see any options. And if they had one, I suspect that they would use it a long time ago. ሕጂ ኣብቲያ ናይ እስራኤል እንዲ ዝመልሰና ዘሎ ግን ኣነ ኣብዚያ ክመልሰኩም እንታይ ዝብል ዘሎ ትሪተ ፓርሲ እውን እንትኾነ እዚ ጉዳይ እዚ ሓንቲ ካብቲያ ኢራን ከም ሕብእቲ ካርዲ ግን ኣብ ዝኾነ ግዜ ክጥቀሙላ ዝኽእሉ እንታይ ነይራ ሑቲ ቀጥታዊ ኩናት ምስ ስዑድያ ንክገብር እንታይ ማለት እዩ እዚ እንድሕሪ ኣሜሪካ ንስዑድያ ቀስቂሶም እስራኤልን ኣሜሪካን ዶናልድ ትራምፕን ነተንያሁን ቀስቂሶም ንስዑድያ ኣንጻር ኣሜሪካ አንጻር ኢራን ስጉምትን ክወስድ እንተደፊዮ እሞ እንታይ ክገብር እዩ ዝሓስብ ነይሩ ኢራን እንታይ ክትገብር ትሓስብ ነይራ ሑቲ ወራር ናይ መሬት ቀጥታዊ ኩናት አንጻር ስዑድያ ንክጅምር እዚ ማለት ድማ እንታይ እዩ ስዑድያ ሰራዊታ ናብ ኢራን ዘይኮነ ክሰድድ ንባዕላ መሬታ ክውረር ከም ዝኽእልን ሑቲ ድማ ኣዝዮም ተዋጋእቲ ህዝቢ እዮም ከቢድ ዝኾነ ህዝቢ እዩ ስለዚ ንሳቶም ንባዕሎም ከዓ ክሌይም ኣለዎም ኣብቲ ደቡባዊ ክፋል ናትና ግዛኣት ዝነበረ ተመንጢልና እዩ ዝብልዎ ኣለዎ ስለዚ ንሳቶም ንብሱ ዝኻለ ወታደራዊ ስጉምቲ ክገብሩላ ይኽእሉ እዮም ስለዚ ንስዑድያ ብፍቶ ጥራይ ዘይኮነ በፍንጫውን እዮም ሒዞማ ዘለዉ ወሽመጥ እቲ ባቤል መንደብ ምዕፃው ጥራይ ዘይኮነሲ ኪንኡ ዝኸደ ስጉምቲ ክወስዱላ ከም ዝኽእሉን ነዚ ስዑድያ ክንዲ ገለ ሃገር ብቐሊሉ ሑቲ ክሕዘሎም ከም ዝኽእል ይፈልጡ እዮም ኢራናውያን ቨሪ ፕራግማቲክ ህዝቢ እዮም ንነገራት ብንእሽተይ ሓይሊ ኣሲሜትሪካል ዋርፌር ዝበሃል ኩሉ ግዜ ዘክርዎ አሚን ስዑድያ ይኹን ኢራን ስለ ዝገብርዎ ዘሎ እምበር ሻዕብያ እንታይ ይገብር ኣሎ ኢትዮጵያውያን ኣትሊስት እንታይ ይብሉና ኣሎ ሻዕብያ እንታይ ገይርና ኣሎ ይብሉ ኣለዉ ንኩሉ ዝብልፅግና ኡይ ዝብሎ ዘሎ ኣብ ውሽጥና ኣትዩ ብመራፍእ ገይሩ ዘንቀሳቐስ ልብና ኣጥፊና ዘሎ ብሎ ፋኖ ንስዩ ዝድግፎ ዘሎ ሸነ ንስዩ ዝድግፎ ዘሎ ዘይኮነ ኮይ ህወሓት ንስዩ ዝድግፎ ዘሎ እዚኦም ሓይልታት እዚኣቶም ድማ ፈፂምና ንቕ ከም ዘይንብል ገይሮምና ኣለዉ እዮም ዝብሉ ዘሎ ትማልቲ ማለት ባሕሪ ክንወስድና ብሓይሊ ዝብል ዝነበረ ሎሚ ልኡላውነትና ከይድፍር ማንም ዝኽእለልና የለን ኢሉ እዩ ዝልምን ዘሎ እንታይ ማለት እዩ ልክዕ እቲ ኣሲሜትሪካል ወይ ከዓ ንፀላኢሲ ኣቢ ብልፅግና 30 ነፈርቲ ኩናት ኣለዎ 30 ነፈርቲ ምግዛእ ኣየድልየካን እዩ ዩ ሃቭ ቱ ሃቭ አ ዲፍረንት ሜካኒዝም
ካለ ዓይነት ስልቲ ካለ ዓይነት ቅዲ ንዕዑ ብቐሊሉ ከተንበርክኸሉ ትኽእል መንገዲ ክትፈጥር ክትክእል ኣለካ ከመይ ገይሩ ፋኖ ድሮን የብሉ ኣፅዋር የብሉ ንኣቢ ልቡ ትፊኢሉ ዘሎ እንድሕር ኢልካ ሲሜትሪክ ዎርፌር ካለ ዓይነት ቅዲ ኩናት ትፈጥር ድብያ ጌርካ ኣድቢኻ ተሓቢእካ ነቲ ጸላኢ ሃርገፍገፍ ናበለ መስመፀ ቆሽሚትካ ዝኣክል ኣፅዋራት ትወስደሉ ዓድኻ ስለ ዝኾነ ድማ ጽቡቕ ጌርካ ትፈልጦ ኣበይ ትጸንዑ ኣበይ ትሕባእ ቤን ተጥቅዕ ስለ ትፈልጥ ፊት ንፊት ግንባር ጌርካ ክትዋጋ ከቢድ እዩ ኣድቢኻ ጸነካ ሻዕብያ ድማ ኩናት ናይ ድብያሲ ግን ሻዕብያ ትፈልጦ እኮ የለን 30 ዓመት ተዋጊሉ ስለዚ ከመይ ጌርካ ንጸላኢ ልቡ ተጥፋኣሉ ብንእሽተይ ዓቕሚ ብንእሽተይ ኣፅዋር ብንእሽተይ ዓቕሚ ሰብ ከመይ ጌርካ ልቡ ተጥፋኣሉ ብልጽግና ሕማቕ ትምህርቲ ኣብ ኢትዮጵያ ተማሂረሉ ጎምሸትን ሰራዊት የሰልጥን ውፅኢት ናቱ ድማ ክንደይ በራግድ የና ኣብ ክልል ኣምሓራ ጠፍየን ዘለዋ እዮም ዝብልዋ እንታይ ማለት እዩ እዚ ጉዳይ እዚ ከቢድ ጉዳይ ምዃንና ንርኢ ዘለና ቀይሕ ባሕሪ ሓደ ካብቶም ብዙሕ ካርድታት ዝተፈላለየ ሓይልታት ዝወናጨፍሉ ዘለውን ዝጓየሉን ዘለውን እዮም ኤርትራ ድማ ነዚ ኩነታት እዚ ሓቂ ንምዝራብ ኣብ ዝሓሸ ኩነታት ኮይና እያ ትርእዮ ዘላ ብርግፅ ብየማንና ብፀጋምና ብሰሜንና ብደቡብና ብኩሉ እዩ እቲ ሽግር ዘሎ ኣብዚ እዋን እዚ ብምሎም ዞም ሽግር ግን ኤርትራ ክፀልዋ ይኽእሉ ዶ እወ ኤርትራ ግን ብቐጥታ ትትንከፍ ሃገር ኣይኮነትን ዘላ ዳርጋ ካብ ኩሎም ነፍሳ አይዞሌት ናገረት ካብ ኩላቶም እናረሓቐት ባፈር ዞን እናፈጠረት ባፈር ማለት እንታይ ማለት እዩ ኣብ መንጎኻን ኣብ መንጎ ተሓውን ሓደ ናፃ ስፔስ ትፈጥር ማለት እዩ ንኣብነት ብልፅግና 10 ግዜ ዛረብ ንተጋሩ ሲ ባፈር ዞን ክገብሮም ደልዩ ገለ እዮም ንብሉ ተጋሩ ንባዕሎም ባፈር ዞን ገይሮም ኣሎ ኩናት ኣብ ኣምሓራ ዝግበር ዘሎ እሶም ኣይኮኑን ገይሮም ብልፅግና ንኣምሓራ ክሓልፍ ስለዘይከኣለ እዩ ስለዚ ነፍሲ ወከፍ ጸላኢ ኣብ ሱዳን እውን እንተኾነት ኩናት ኣበይ ዝግበር ዘሎ ኣብ ደቡብ ክፋል ናይ ሱዳን እዩ ከምኡውን ኣብ ምዕራብ ክፋል ናቶም ስለዚ ናብ ኤርትራ ዝቐረበ ኩናት ኣይኮነን ስቲል ግን ኤቭሪቲንግ ኣፀቢቑ ካብ ማዕዶ ከተዳኽሞ ዘለካ ውይኻ ከተዳኽሞ ዘለካ ናባኻ ተሃንዲዱ ደባትካ ክሳብ ዝመፅእ ተፀቢኻ ንዕንወት ተቐቢልካ ትገብሮ ነገር ውፅኢት የብሉ ዕንወት ክወርደካ ስለ ዝኽእል ወላ ሰዓሮ ነቲ ኩናት ኣብ መወዳእታ ዕንወት ተወሪድካ ዕንወት እዩ ንዑ ክትፅግን መዓት ገንዘብን ግዜን ይወስድ መስዋዕቲ ከጋጥም ይኽእል እዩ ስለዚ ንፀላኢ እንተኽኢልካ ካብ ማዕዶ ካብ ርሑቕ ከተንበርክኸሉ ትኽእል መንገዲ እንተሎ ኩሉ ግዜ ንዑ ክትጥቀም ክትክእል ኣለካ and I think ሻዕብያ are proving they are very very smart in this game ብልፅግና ድማ ላዕልን ታሕትን ይብል ኣሎ ዝመፆ ነገር ግን የለን ስለዚ ነዛ ኩላ ነገር እናረኣና እቲ ናይ ሱዳን ርክብ ምስ ኤርትራ እውን ብመቓን ክትጥምቶ ትኽእል ኢኻ ሕራይ እዚ ንሕና ምስ ኮነ ብልፅግና እንታይ ክገብር እዩ ዝፍትን ዘሎ እንድሕር ኢልካ ብልፅግና ኣብ ውሽጢ እቲ ዓዱ ፖለቲካ ክሰርሕ ይፍትን ኣሎ ምክንያቱ ረጂም ቼንጅ ኣብ ዓዲ ክገብር ዘሉ ዘሎ ሓደ ካብኡ ድማ ሰላማዊ ሰልፊ ኣብ ኣዲስ ኣበባ ይገብር ኣለኹ ይብላ ኣሎ ታይቲ ሰላማዊ ሰልፊ ንህወሓት ንኽሃርም መቀራረቢ ክኾኑ ዝኽእል ዝበሎ ዝኣመሰለ ኩሉ ኣጀንዳታት ኣሰናድዩ ወይ ክብል ይብላ ኣሎ ኣብ ውሽጢ ዓዲ እኮ ኣብ ውሽጢ ዓዲ ንዘሎ ፀላኢ ባህሉ ፀላኢ ዝገበሮ ማለት እዩ ንዑ ንምድኻም ነዞም ኩሎም ባንዳታት ኣውፊሩ ክግዕር ይብላ ኣሎ መንግስቲ እናወቀሱ ንመርሓቶም ዝበሃልን ዘይበሃልን እናወልኩ ዝፀንሐ ኩሉ ግዜ ስለዝኾነ ሕዚ ፌደራል መንግስቲ ውቃስ ይኣኽለና ብዝብለሉ ሰዓት ይበፅሕ ፌደራል ኣብ ከተማ ኣዲስ ኣበባ ብኣሽሓት ዝቁፀሩ ተጋሩ ሰላማዊ ሰልፊ ተቃውሞ ኣንጻር ህወሓት ከካይዶም ተባሂሎም ኣብቲ ሰላማዊ ሰልፊ ዝርከቡ ተጋሩ መሰረት ብምግባር ድማ ሚኒስትር ጌታቸው ረዳ እዋናዊ ዝበሎ ፃውዒት ተቕሪበሎም ኣማኻሪ ቀድማ ሚኒስትር ኣብ ጉዳያት ምብራቕ ኣፍሪቃን መራሒ እዚኦም ትሪቦም ዘለኹም ብጻድቃንን ጌታቸው ረዳን ዝተመርሑ ሰላማዊ ሰልፊ ገይሮም ኣለው ገለ ካብቲ ዝበልዎ ድማ ኣብዚ ስምዕዎ ካብ ሕጊ ወፃኢ ዝተገበረ ኣካይዳ መንግስቲ መንዚዕ ኣለኹ ዝብል ሓይሊ ፕሪቶርያ ፈሪሱ ስለ ዘሎ ከም ብሓድሽ ሪኔጎሽት ክንገብር ኢና ዝብል ኣሽካዕሊ ጀሚሩ ዘሎ ምስ ናይ ደገ ሓይልታት ልዕሊ ኩሉ መብዛሕትኦም ኣብ ትግራይ ኣብ ውሽጢ ክልተ ዓመት ዝተፈፀሙ ገበናት ምስ ዝፈፀመ ናይ ሻዕብያ ሓይሊ ኮይኑ ከባቢታት ከተራመስ ኣብ ዞባ ቀርኒ ኣፍሪካ ኣብ ሱዳን ጥራሕ ዘይኮነ ሰብ ካልኦት ከባቢታት እውን ክዘርግ ዝንቀሳቐስ ዘሎ ሓይሊ ፕሪቶርያ ባዕሉ ኣፍሪስና ኣለዎ ከም ብሓድሽ ክደራደር ነዚ ምግባር ዝኽእል ድማ ደቅና ብመሸጣ ናብ ሱዳንስ ናብ ፍቆዶ ካልኦት ቦታታት እውን እናተወሰዱ ሓድሽ ዓቕሚ ሓድሽ ወጥሪ ንምፍጣር ዝንቀሳቐስ ዘሎ ኩነታት ኣሎ ሕዚ እውን ፀቕጥ ንገብር ብፌደራል ይኹን ብካልኦት ወገናት ፕሪቶርያ እንታይ ፈፂምና እንታይ ፈፀምና ንዝብል ተፀዋፂምና ቀልጢፍና ተግባራዊ ንገብረሉ ኩነታት ክፍጠር ፃውዒት ክነቕርብ ንኽእል ኣለና ተፈናቅል ክምለስ ዘሎ ሕገ መንግስቲ ዘረጋገፆ ናይ ትግራይ ቦታታት ብዙሕ ግዜ ይደጋገም እዩ ቦታ ናይ ረክበና ዝበሃል ዘረባ ቦታ ናይ ተፈናቅልቲ ናይ ህወሓት ዝበሃል ቦታ የለን ናይ ትግራይ ቦታ እዩ በጀት
ምዕራብ ትግራይ ሕዙን ንትግራይ ይዝምደብ ክሳብ ቀረባ ግዜ በጀት ፀጦ ዝበለሉ ምክንያት ምርዳእ ይከኣል ኣብዚ ጉዳይ እዚ ክላሪቲ ክህልወና ዝግባእ ፌደራል መንግስቲ ናይ መምሃራን በጀት ናይ ጥዕና ባጀት ኣይኸፍልን ኣይምድብን ናይ በጀት ድጎማ ይዝም ትግራይ ግን እቲ ሕማቕ ነገር ዓርሳ ተኽልት ነበረት ክልል ናይ ስርቅን ናይ ገበንን ኔትወርክ ጥራሕ ስለ ዝተቆፃፀራ ዓርሳ ካብ ምኻል ሓሊፋ ንኻሊኡ ክትሕግዝ ትኽእል ትነበረት ትግራይ ናይ ውሽጢ ኣታዊኣ ንኹናትን ንወረ ኹናትን ጥራሕ ስለ ዝውዕል ናይ ፌደራል መንግስቲ ጥራሕ ትፅቢት ምግባር ከም ዓብዪ ቁም ነገር ተቆፀረሉ ኩነታት ፈጢርና ኣለና ፈጢሮም ኣለዉ እዚ ከውቅዕ ክእል ኣሎ እዚ ማለት ከምቲ ኣቐዲምኩም ትብልዎ ዝነበርኩም ፌደራል መንግስቲ ሕዙን ማሕበራዊ ኣገልግሎታት ብፌደራል ክወሃቡ ዝግብኦም ማሕበራዊ ግልጋሎታት ጠጠው ክብሉ የብሎምን ብኩሉ ዓይነት መንገዲ ህዝቢ ትግራይ ክረኽቦ ዝግባእ ዘገርም ኢና ትግራይ ነገር ኣብዚ ኻ ንመለስ በሉ ጥራሕ በቲ ጀኖሳይድ መላኺ ኣብዪ ኣሕመድ ዘተሓባብሮ ኣብ ኣዲስ ኣበባ ዝተፀውዐ ናይ ተወለድቲ ተጋሩ ሰልፊ ከም ዘሎ ዝተፈላለዩ ማዕኸናት ዜና ሰሚዕና የለና ስለዚ ዕላማ ናይ ሰልፊ ትሕዝቶ ናይቲ ሰልፊ እንታይ ምዃኑ ንህዝብና ሓፂር መብርሒ ንምሃብ ኢና ፀዊዕናዮ ማለት እዩ እቲ ሰልፊ ከምቲ ዝበልክዎ ሰለስተ ዓበይቲ ዕላማታት ኣትሒዞም እዮም ዘዳልውዎ ዘለዉ ቁፅሪ ሓደ እቲ መላኺ ጀኖሳይደር ኣመራርሓ ብ2013 ዓመተ ምህረት ዝጀመሮ ናይ ጀኖሳይድ ኩናት ኣሎ ካብኡ ቀፂሉ እውን ብምክንያት ውዕል ፕሪቶርያ ሰላሕታዊ ፅንተት ብምክያድ ተወሳኺ ናይ ጀኖሳይድ ስራሕቲ እናሰርሐ ፀኒሑ እዩ ካብኡ ቀፂሉ ኣብዚ ሕዚ እዋን ድማ ትግራይ ንምውራር ዳግማይ ደም ኣፋሳሲ ዝኾነ ውግእ ንምኽፋት እቲ ጀኖሳይድ ንምቕፃል ሰፋሕቲ ምድላዋት ይገብር ስለ ዘሎ ነዚ ንምምላእ ኮነ ተባሂሉ ተሓሲብሉ ዝግበር ዘሎ ሰልፊ እዩ እቲ ካልኣይ ዕላማ ኣለዎ ካልኣይ ዕላምኡ ድማ ናይ ተጋሩ ሰልፊ ዘድልየሉ ካልኣይ ዕላማ ድማ ማሕበረሰብ ዓለም ሕዚ ከካይዶ ይደሊ ንዘሎ ጀኖሳይዳዊ ወራር ድጋፍ ንምትእኻብን ንሃተይ ኮይነን ዝብል ምክንያት ንምትሓዝን ብኡ ቢሉ እውን ብድልየት ተጋሩ ብፃውዒት ተጋሩ ብሕቶ ተጋሩ እየ ፈፂሞ እየ ዝብል ምክንያት ንምግባር ዝዳሎ ዘሎ እዩ ብድምሩ እቲ ጀኖሳይድ ንምምላእ ዝገብሮ ዘሎ ምንቅስቃስ ምዃኑ ክንምፍጣር ኣዲስ ኣበባ እዚ ድማ ብወገን ህወሓት ዝወሃብ ዘሎ መልሲ እዩ ስለዚ ኣብ ከቢድ ዝኾነ ክርክር እዮም ዘለዉ እታ ዝበላ ግን ንማሕበረሰብ ዓለም እሚን እዩ ናብ ትግራይ ብደገፍ ናይ ተጋሩ እየ ምትእትታው ዝገብር ዘለኹ ንዝብል ልክዕ ኣብቲ ሰላማዊ ሰልፊ ከምኡ ክብሉ እዮም ተሰሚዖም የፌደራል መንግስት የትግራይ ህዝብ እንዲታደግና እንዲጠብቅ እንጠይቃለን የፌደራል ዘለኹም እንታይ እዮም ዝብሉ ዘለዉ ኣብዚ እቲ ፌደራል መንግስቲ ኢዱ ክእቱ እዮም ዝደልዩ ዘለዉ A direct call for the federal government to step into the rescue, protect and safeguard the civilian population of Tigray. Enforcement of peace accord. As it demand the strict adherence to and what had the ምትእትታው ናይ ብልጽግና ኣብ ትግራይ ንኽግበር እሞ ብኡ መንፅር ድማ ነቲ ህወሓት ስዒርካ ነቲ ካልእ ኩሉ ሕጊ ንምትግባር ከምቲ ቅድሚ ሕጂ ዝገበርዎ ኩናት ተመሳሳሊ ሕገ መንግስቲ ንምትግባር ፀጥታን ሰላምን ንምምላስ ብዝብል ምክንያት ካልኣይ ግዜ ናብ ኩናት ንክኣቱ ዝግበር ዘሎ ፃውዒት ኢና ንርኢ ዘለና ኣገይን እዞም ሰባት እዚኣቶም ብተደጋጋሚ ተዋስኦ እንድያ ነዚያ ትመስል ዘራፊነት ስለነሰየ ሌብነት እንደውም የነሰየ እኮ ገልብጠን ነበር የምንከራከርላቸው ለሀገር ነው ብለን ካምፔን ውስጥ መብራት ሳይኖር ጀነሬተር እኮ ጭምር ያስገባ ሰው ታዲያስ ለምን ስለነጻድቃን ከምዛ ትሪእዋ ዘለኹም ኩላ ቆፅሊ ወዲ ቆፅልና ቀንጠበትን መርቂና ነቲ ትገብር ነቲ ኩነታት ትገብሮ ዘላ እዮም ዝብሉ ዘለዉ ብሓፈሻ እቲ ኩነታት ቁሩብ ክብድ በለ እንድዩ ግን የስ እቲ ጉዳይ ዘሎ ሰፊሕ ዝኾነ ፕሮፓጋንዳ ናይ ብኩሉ ወገናት እዩ ዝግበረሉ ዘሎ ህወሓት ነቲ ዘሎ ኩነታት መልሲ ክህብ ይፍትን ኣሎ ኣብዚ እውን ሓንቲ ነራትኒ እቲ ናይ ፌደራል ምትእትታው ፃውዒት ዝግበረሉ ዘሎ ቡ ጌርካ ነቲ መንግስቲ ነቲ ናይ ህወሓት ኣብ ልዕሊ ህወሓት ክውሰድ ዝሕሰብ ዘሎ ስጉምትታት ለጅትመሲ ተቐባልነት ምፍጣር እዩ ሰፊሕ ዝኾነ ፕሮፓጋንዳ እውን ምስኡ ዘቕንዐ በቲ ብልጽግና በሀገራዊ ቴሌቪዥናቱ ሰፊሕ ዝኾነ ፕሮፓጋንዳ እዩ ዝግበር ዘሎ ከባለፈው ስህተቱ ማይማር ክሪሚናል ግሩፕ ነው
ዛሬ አይደለም ህገወጥ የሆነው ሲጀመርም ሲፈጠርም ህገወጥ ነው። ቡድኑ ራሱ ነው አፈጣጠሩ አደረጃጀቱ ህገወጥ ነው። ስለዚህ ስህተትና ማለት አላስፈላጊ ህገወጥ የሆኑ ስራዎችን ከመስራት ያስከላኪ ሆኖ ተጠያቂነት መንገድ ስለሚችል አግለው ደግሞ በጣም ህዝቡ ዛለው ህዝቡ ስንታይ ዝብል ዘሎ ቶም ተጋሩሲ ብቀደሞም ዲም አንጻር ህወሓት ነይሮም ወላ ለንቀነይ መጽእዎም ዝሕማም እዚ ኣነ ይርዳእንን ህወሓት ሎሚ ዘይኮነ ሕጊ ካብ ሕጊ ወፃኢ ዝኸይድ ዘሎ ክፍጠር ከሎ ይኮም እዮም ዝብሉ ዘሎ ሓደ ነገር ግን ይበርሃልካ ተጋሩሲ ኣብቲ ቅድሚ 2-3 ዓመት ኣብ ኩናት ክኣቱ ከሎ ሙሉእ ኣብ ጎኒ ህወሓት እዮም ነይሮም ወይ እውን ብሓደ እዮም ነይሮም ኣትሊስት ብኸተናቶም ድማ ሓያል ኮይኑ ቀሊል ዋጋ ይኮነም ወዲድዎም ግን ሕጂ ግን ዝሓሸ ኩነታት ኣለዎም ነቲ ናይ ሽዑ ኣጀንዳ ንምትግባር if they really meant እቲ ቀደም ዝብልዎ ዝነበሩ ብትክክል ንሱ እንተነይሩ እቲ ዕላማ ናቶም ሕጂ እቲ ዕላማ ናቶም ኣብ ዝበለፀ ግዜ እዩ ዘሎ ምክንያቱ ካልኦት ሓይልታት ኣብ ኢትዮጵያ እውን ኣብ ተመሳሳሊ ኣሰላልፋን ዕላማን ወዲቖም ስለ ዘሎ ስለዚ እዛ ብልፅግና ብዝበዝሕ ባጀት ዝንቀሳቀሰላ ዘሎ ንትግራይ ምፍርራስ ታእንኮ ናተይ ኣጀንዳ ንምፍፃም ፀገም ክትኮነ ንትኽእል ትግራይ እያ ንትግራይ ድማ ኣመና ፕሮፓጋንዳ ዝገብረላ ስለምንታይ እንድሕር ኢልኩም ንብዙሕ ነገር እያ ትጠቕመ ትግራይ ምስይጣን ማለት ንህወሓት ምስይጣን ማለት ንተጋሩ ንምቁፅፃር ጥራይ ኮነ ዝጠቕሞም ናብ ኤርትራ ንትገብሮ እንደራ ትዝበለፀ ቦታ እዩ ዝብል ሓደ ትግራይ ሒዝካ ኢኻ ናብ ኤርትራ ኩናት ክትገብር ትኽእል ካልኣይ ድማ ኣጀንዳ ናይ ባሕሪ ናብ ኤርትራ ዝብሎ ዘሎ ንኤርትራ ናጽነት ንኽትረክብ ባሕሪ ሒዛ ንኽትከይድ ዝገበረ ህወሓት እዩ ስለዚ እቲ ናይ ህወሓት ፕሮፓጋንዳ ንኢትዮጵያውያን ኣብ ጎኑ ክገብርሉ ይሕግዘኒ ዝብል እምነት ኣለዎ እጂ ድማ እቶም ቀንዲ ካድረታት ናቱ ዋላቶም ናይ ኦሮሞ ገለመለ ገዲፎም እዮም ሎሚ እዞም ናይ ተጋሩ ባንዳታት እዮም እቶም ቀንዲ ናቱ ተሰለፍቲ ኮይኖም ዘሎ ሓሳብ ጻድቃን ይመፅእ ፀኒሑ ገለ ይመፅእ ፀኒሑ ኣረጋዊ ዝብልዎ ይመፅእ ከይዱ ድማ እቲ ስብሓት ዲ ዋላ ገለ ዝብልዎ ይመፅእ ይጀስት ቁጥሪ አልቦ በቃ አሁን እኔ እንደ ድርጅትም አልወስደውም እንደ ፖለቲካ ድርጅትም አልወስደውም አሁን ባለበት ሁኔታ ምንድነው እንደሚታወቀው አሁን ትግራይ ውስጥ የጦር አበጋዞች አሉ ወርሎርድስ አሉ ድርጅቱን እነዚህ ናቸው የተቆጣጠሩት ኦፍ ኮርስ የፖለቲካ ኃላፊዎችም አሉ ከነሱ ጋር አብረው የሚሰሩ ስለዚህ እኔ የማየው ድርጅቱ በአሁኑ ጊዜ ያወጣቸው ህጎችም ከም ትሪእዎ ዘለኹም እዚኣቶም ድማ በዓል ግብረ ኣስራት ዘርከበዩ ኣንጻር ህወሓት ሎሚ ዘለዋ ውሽጡ ዝነበሮ ዝቐበሮ ኩሉ ክፍኑ ዕድል ተዋሂብዎ ኣሎ ማለት እዩ ስለዚ ትራንዚሽን ፍሮም አውቶሪታሪ ካብ ሓደ ውልቀ መላኽነት ናብ ግብረ ሽበራ ሰጊሮም ኣለዉ እዩ ዝብል ዘሎ ስፒከር argues that TPLF has evolved from historically authoritarian organization driven by rigid dictatorship to ካብ ሓደ ውልቀ መልብልካዊ ኣካይዳን አይዲዮሎጂ ናብ ሕጊ ኣልቦነትን ግብረ ሽበራዊ ኣካይዳን ተሰጋጊሮም ከም ዘለዉ ይዝነግር ስለዚ እቲ that allegedly impose extreme punishment including ነዚ ሕጂ ናይ ክተትን ናይ ገለን ኢሎሞ ዘለውን ከምኡ ካብኡ ዝፍለይ ኮነ ናበለ እዩ ዘጥቅዖም ዘሎ de facto state ambitionists ከም ድማ TPLF is accused of abandoning federal constitutional framework dropping the title regional government in favor of government of ትግራይ ድማ ናብ ሃገር ገጾም እዮም ዝኸዱ ዘለዉ ዝብል ዘሎ ካብቲ ግዝያዊ ምሕዳር ናይ ሪጅናል ዞባዊ መንግስቲ ዝብል ዝነበረ ገዲፎም ጋቨርንመንት ኦፍ ትግራይ ወይ መንግስቲ ናይ ትግራይ ኣብ ዝብል ዘረባዮም ዝጥቀሙ ዘለዉ እዚ ድማ ናብ ሃገር ገጾም እዮም ዝኸዱ ዘለዉ እዩ ዝብል ዘሎ and engaging with foreign forces like Eritrea to operate as an independent de facto state ምስ ኤርትራ ምስ ካልኦት ዝራኸቡ ዘለዉ ድማ እቲ ናይ መጻኢ ሕልሚ ዘለዎም ናብ ሃገር ገጾም ክኸድዎ ዝደልዩ ዘለዉ ናብኡ ገጹ ንምውሳድ ስለ ዝሕግዞም ዘሎ እዩ ዝብል ዘሎ ግርም ገበሩ so what is your problem አዲስ አበባ ኣለኻ ትሕሸኒ ኢልካ ኣለኻ go for it እንደ አንድ ራሱን የቻለ ዲፋክቶ ስቴት ወስዶ ነው እየተንቀሳቀሰ ያለ ስለዚህ ይሄን ሲያደርግ ብዙ ህጎችን እና ህገ መንግስቱን እሱ ያጸደቀውን ህገ መንግስት ጥሷል እንደሚታወቀው ከሻዕቢያ ጋር እየተገናኘ ነው ከውጭ ኃይላት ጋር እየተገናኘ ነው ይሄም ያለ ህገ መንግስቱ እውቅና የራሴ ነኝ ብሎ ብሏል ፕሪቶሪያን አፍርሷል ብዙ በወንጀል የሚያስጠይቁት ነገሮችን ከም ትሪእዎ ዘለኹም ህወሓት ንምስልጣን ዳርጋ ተዛሪዮም እዮም ዝኸዱ ዘለዉ ቁፅሪ ኣተብቶም ናይ ቲ ሚድያ ድማ ዳርጋ ሙሉ ብሙሉ ንዓታቶም ተኸፊቱ ዘሎ say everything do everything whatever it takes ፃዕሩ ገለ መፍትሒ ተረኸብኩም ድማ ሃያይ ትሕመቑ እዩ ዝብሎም ዘሎ ኣብዚ እውን ካልእ ከስማዓኩም የሰላም ስምምነት አደገኛ መንገድ ታይተው ዛሬ ጭምብላቸው ተገፎ በዓለም አደባባይ ይፋ ወጥተዋል። ይህ የዓለም አቀፍ ማዕቀቦች ላይ የጣለው ጠንካራ ማዕቀብ ማስጠንቀቂያ
አሜሪካኖቹ ማዕቀብ አድርገዋል በተወሰኑ የአመራር አባላት። የአውሮፓ ህብረትም ከባድ ማስጠንቀቂያ ሰጥተዋል። የፕሪቶሪያ ስምምነትን ተግባራዊ አድርጉ አለዛ የተለያዩ ማዕቀቦች። ስለዚህ ግጥም ያለ ቅንጅት በተለይ ኩላ ታዘረባ ከምትሪጓ ዘለኹም እዚ ፅምዶ ዝበሃል ኣብ ዝገደደ ዓዘቕቲ ናይ ፍርህን ራዕድን ይእትይዎም ዘሎ ስለምንታይ ከምኡ ክኾኑ ክኢሎም ስለምንታይ እዚ ፅምዶ ከምኡ ዝገብሮም ዘሎ ደይነው እቲ ፅምዶ ካብ ህዝቢ ሓሊፉ ናብ ካልእ ክኸይድ ከም ዝኽእል ሓንቲ ንእሽተይ ኣብነት ኣብ ዝረአዩ እዚ ትሪእዎ ዘለኹም ኣርሚ ሰብዓ ዝበሃል ናይ ትግራይ ሰራዊት እዩ። ኣብ ሱዳን እንታይ ከም ዝረኸበ እዮም ዝነግሩ ዘለዉ ድሮናት ከም ዝረኸበ ናይዚኣ ልንሳይ እኒዮ ፅላእ ድሮን መዝጊ ዝውድ ዘሎ ተጠፊ ድሮን ናይዚኣ ልንሳይ እኒዮ ኦርሚት ካላ እዚኣ ከምዚ ኢላ መፅኣ ትጋጥ እዚኣ ራእይ እዚኣ እታ ዋና ራእይ ኔታ ኣብዚ ከዓ ምስኒ እንደው ዝተወል እዚኣን ከዓ ኣብዚ ዘሎ ምለናይትንካ ኣይትንካ ግደፍ ከምዛ ትሪእዋ ዘለኹም ኣብቲ ዳዕመ ሰሪዕ ንብረቱ ገዲፉ ኩሉ ገዲፉ ስለ ዝሃደመ እዚኦም ዝረኸብዎ ኩነታት እዮም ዘርእዩ ዘለዉ። እዚ እንታይ ማለት እዩ? ኤፍፒቢ እዘን ንኣሽቱ ኣብ ድፋዓትና መፅኣ ሓደጋ ዝገብራ ድሮናት እየን እዚአን። ስለዚ ኣገይን ኩናት ናይ ሱዳን ርቕቕ ዝበለ ቴክኖሎጂ ዝፈሰሉ ዘሎ ጉዳይ እዩ። እታ ፅምዶ ትበሃል ናበይ ገፃ ትኸይድ ከም ዘላ ወይ እውን እንታይ ሒዛትሎም ክትመፅእ ከም ትኽእል ዘርእዮም ዘሎ። እዚ ሰራዊት ናይ ትግራይ ኣርሚ ሰብዓ ዝበሃል ኣብ ሱዳን ዝነበረ እዩ። እዚ ኣበይ ኤግዛክትሊ ኣበይ ቦታ እዩ ንዝብል ምናልባት ንእሽተይ ሓበሬታ ነይራት ናብዚ እንታይ ዝብሉ ዘሎ Army 70 of the Tigray Defense Forces captured an RSF FPV drone launch point. ስለዚ ዳዕመ ሰሪዕ ነዚ FPV ዝበሃል ድሮናት ዕርድናቱ ዝነበረ ንዑ ከም ዝተቆፃፀሩ they seized multiple boxes containing FPV drone airframes and related equipment. ስለዚ ብዙሕ ባኮታት ነዘን FPV ዘለወን ድሮናትን ናተን ነገራትን ከም ዝሓዙ ከም ዝተቆፃፀሩ እውን ይነግሩ ኣለዉ። እንታይ ዘርእየካ ቀፃሊ ንሪኦ ዘለና ምዕባለታት እዚ ኩናት ካብዚ ኩናት እዚ ተመክሮ ዝወስድ ዘሎ ሓይልታት ብፍላይ ኣብ ኩናት ናይ ሱዳን ዝሳተፍ ዘሎ ሓይሊ ቴክኖሎጂ ናይ ምርካብን ነቲ ሓድሽ ሞደርን ዎርፌር ብፍላይ ሰራዊት ናይ ኤርትራ ኢልካ ሰራዊት ናይ ትግራይ ኢልካ ነዞም ነገራት እዚኣቶም ዝያዳ ኣክሰስ ተረኺብዎም ምስቲ ናይ ኩናት ተመክሮ ዘለዎም ምስቲ ናይ ጅግንነት ታሪክ ዘለዎም ንበዓል ብልፅግና ደው ከብልዎም ዝኽእሉ ይኮኑ እንዲኹኒ ምናልባት ብልፅግና ድጎማታት ስለ ዘለዎ ብዙሕ ቴክኖሎጂታት ክረክብ ይኽእል ኩሉ ግዜ ኢትዮጵያ ከምኡ ስለ ዝኾኑ እቲ ቴክኖሎጂታት እዚ ናብ በዓል ኤርትራ ብመንፅሪ ኤርትራ ዋላ እውን እዚ ናይ ትግራይ ሓይሊ ክረኽቦ እንተኽኢሉ ግን the game is going to be different ብፍላይ ኤርትራ ክልዋ ይኽእል ግን ነታ ዓውደ ኩናት ድማ ኣብዘይ ዓዳ ኸይዳ ብዝረቐቐ መንገዲ ክትመሃሮ ዕድል ረኺባ ከም ዘላ እዩ ዝንገር። ኣብ ሱዳን እንተኾነ ሰራዊት ሱዳን ብቐረባ ምስ ኤርትራ ይሰርሕ ስለ ዘሎ ወተሃደራቶም እውን ኣብ ብዙሕ ቦታታት ኤርትራ ተሰልጥኖም እያ ስለ ዝበሃል ነዚ ምዕቡል ቴክኖሎጂ ኤርትራ ኣክሰስ ኣለዎ ነዚ ሓበሬታ እዚ ኣብ ኩናት ከመይ ገይሮም ከም ዝጥቀምሉ ነቲ ሰራዊትና ጥራይ ዘይኮነስ ነቶም ካልኦት ሓይልታት እውን ንምምሃር እውን ትጥቀመሉ ከም ትኽእል እዩ ዝንገር። ስለዚ ሓደ ካብቲ ኣድቫንቴጅስ እዚ ኩናት ይኹን ካሊእ ፅቡቕ ነገር የብሉን ግን ሓደ ግዜ ድማ ዘይተርፈካ እንተኮይኑ ክትመሃሮን ክትፈልጦን ኣገዳሲ ኩናት ድማ ምስ ወረደካ ጥራይ ኮንካ ትመሃሮ። ቻይና ንኢራን ተጠቂማ ካብቲ ኩናት ትመሃር ኣላ ንራሽያ ተጠቂማ እውን ነቲ ኩናት ትመሃሮ ኣላ እዩ ዝበሃል። ዕድል ተረኺብካ ብማዕዱ ኮይንካ ናይ ካልኦት ፀገማት ክትመሃር ተኽኢልካ ማራ ኣድቫንቴጅስ ኣብ ነብስኻ ምስ ወፀ ዋጋ እናኸፈልካ ትመሃሮ ኣሎ ግን ብናይ ካልኦት ነገራት ክትመሃር ዕድል ተረኺብካ ግን ትዝበለፀ እዩ። ስለዚ these are also other things ናይ ህወሓት ናይ ኣርሚ ሰብዓ ንርኢ ፀኒሕና በዚ ድማ ረዩ ብልፅግና ሲ የደንግፀካ እዩ ሓደ እዚ ድማ ሸነይ ረይዎ እልቢ የብሉን ሰራዊት ብረት ሒዘ ብቲ ዓዲ ዝንቀሳቐስ ዘሎ ኣሚን and they tell you እዚ ሃገር እዚኣ ዲሞክራሲ ኣለዋ ወላ ርቃት ኣለዋ ይብሉኻ look at this man ኣነስ ዘረባ ይኳ ይወዲር ኣለዎ ከምዚ ዓይነት ብረት ሒዙ ዘሎ ኣብ ኢትዮጵያ ሲ እልቢ የብሉን እዚኣቶም ኩላቶም እዚ ጥራይ ሸነ ወይ ኦላ ብለክም ኣለዎን ሓደ ክፋል ናቱ ጥራይ ብዝሕ ናይቲ መንእሰይ ረዩ ንኣሽቱ መንእሰያት እዮም ክንዲ ዝኣክል መንእሰይ ንረብሓታቱ ከምዚ ኢሉ ሓፊሉ እንተሎ ኮይኑ ናይ ፋኖ ብርጌዳት ተሪኢኻዮም ናይዝን ተሪኢኻዮም ትግረም ኢኻ በቃ እቲ ኢትዮጵያ ዝበሃል ሲ ከመይ ዝበለ ዓዘቕቲ ኣትዩ ዘሎ ሃገር ምዃኑ ምግንዛብ ጥራይ ዘድልየካ እንታይ ዘርእየካ እዚ ሃገር እዚኣ
ሽግራ ከቢድ ከም ዝኾነን እዚ ሽግር ናይ ዝያ ድማ ቀልጢፉ ክውዳእ ዘይክእል ፀገም ከም ዘለዋ እዩ ንርኢ ሓንቲ ካብኣ ፋኖ ለንቀነ ዘውፃ ቪድዮ ከረየኩም ምስ ናይ ወታደራዊ ተሓሒዝና ፋኖ ዝዕለም ዘሎ ሓድሽ መንእሰይ ማለት እዩ ቁፅሪ ዘይብሉ መንእሰይ ናብቲ ኩናት ናይ ፋኖ ንምፅምባር ዝዕለም ዘሎን ዝዳለ ዘሎን እዩ ንመን ንኣብን ነቲ ናቱ ድንዙ ሰራዊትን ሓንሳብ እናሓዋሩን ንምቅባፅ ዝለዓል ዘሎ መንእሰይ እዩ ስለዚ ዌቭ ኣፍተር ዌቭ ሃገር ኣብ ፅቡቅ የላን መናብሮ ሕማቅ እዩ ዘሎ ኩነታት ከቢድ እዩ ዘሎ ስለዚ እታ ዝቐለለት ክትገብራ ትኽእል እታ ዝሓሸት ክትገብራ ትኽእል ነቲ ስርዓት ክትቅይሮ ኣለካ እምበር በቲ ዘለዎ ኩነታት ክትቅፅል ከቢድ እዩ ዘሎ ስለዚ መንእሰይ እንታይ ይገብር ኣሎ ከምዚ ናይ ኤርትራ ሰውራ ከይመስለኩም እዚ ናይ ኤርትራ ሰውራ ካብ መንደፈራ ካብ ኣስመራ ንሳሕል ክትከይድ ክሳዕ ክንደይ ከቢድ ምዃኑ ትፈልጥ ኢኻ እዚኣቶም ክንገድሊ ናቶም ኣብ ደገ ገዝኦም እዩ all you need to do is just decide and go ሓር መንእሰይ ከዓ ሓሽከት ይበዓት መንእሰይ ዘሎ ስደት ንሱዳን ከይትኸይድ ሓዊ እዩ ሱዳን ባሕሪ ከይትኸይድ ሓዊ እዩ ናብቲ ከይትኸይድ ንኩሉ ይሽግር ስለዚ ተቃሊስካ ጥራይካ ሽግርካ ክትፈትሕ ዘለካ ዝብል እዩ ገንዘብ እውን የብሎም ክስደዱ ሓክችለ ሶማሊ ነገለን ክትከይድ እኳ ገንዘብ የድልየካ ካየ ከምፅወት መንእሰይ ድኽነት ስለ ዘሎ ስለዚ ተቃሊስካ ኩነታትካ ምቕያር ዝብል እዩ ሸነ እንተኾነ ከምኡ ፋኖ እንተኾነ ከምኡ ኤቭሪዌር ዩ ጎ same song same problem ምናልባት ካብ ውፅኢና በዚያ ጌርና ነዚ ናይ ብልፅግና ክንሰግሮ በቃ መልኩን አሳምሮ የተገነባው የአዲስ አበባ አስፋልት መኪና ብቻ ሳይሆን ወንዝም እያሳለፈ ነው። የሳይክል ብቻ ሳይሆን የመርከብን መንገድ ያካተተው አስፋልት ኢትዮጵያ ለረጅም ጊዜ ስትፈልግ የነበረውን የባህር በር ጥያቄ በሯ ላይ አምጥቶላታል። በጦርነት ልናመጣው ያቀር أرجع زلا gazetanya asiroma yam sami'an eragin tafatudi wala na qaram video yazia I don't know lankana anti kapta ተደጋጋሚ ዝረብ ዘላ በትምዕብል ዝኾነ ተተቅርፃዊ ምዕባለታት ፅርግያታት ፈጠርናዮ ጎደናታት ናይ አዲስ አበባ መኻይንን ብሽክሌታታትን ጥራይ ዘይኮነስ መራኸብን ኮላይ ክሕልፍ ጀሚሩ ከም ዘሎ ብሓጎስ ከነበስር ንፈቱ አዳነች ዝመርሐቶ ብኢንጂነር አዳነች ዝተገበረ ተተቅርፂ ፅርግያታት ነቲ ኢትዮጵያ ንነዊሕ መዋዕል ዝሓለመቶን ዝሰርሓትሉን ዝተመነየቶን ኣፍ ደገ ባሕሪ ብኩናት ክትመልሶ ድማ ትደሊ ዝነበረት በዓል እቲ ባሕሪ ገስጊሱ ናባና ከም ዝመፀን አምላኽ ጸሎትና ከም ሰምዐን በሓጎስ ከነበስር ንደሊ እናበለዩ ዜና ዝቦም ዘላ አውቶቡስ ለከተማችን አናነሽን ሆኗል። የድብደባ ሰዓቶትን አጣበው ጥያቄያችን ለመመለስ ስለመጡ ከልብ እናመሰግናለን። አይ ችግር የለም ሰው ተክቼ ነው የመጣው። ወደ ጥያቄ ከማለፌ በፊት እርስዎ ራሱ አሁን የታሳሪ ልብስ ለብሰው ነው ፊት ለፊት አይ ሀበሻ ታሲሪ ብሎ ነይሮም ታሲሪ ዝኸውን እቲ ጆክስ አር ኣብ ኮንነት ዘሎ ኢትዮጵያ ከመይ ዝበለ ድስቁልቁል ዝበለ ኩነታት ወሪድዎም ከም ዘሎ ኢና ንርኢ ዘለና anyway this is not funny ኣብ ናይ ትግራይ ትምልስ ኣቢልና ነቲ ጉዳይ ናይ ጀነራል ታደሰ ወረደ ዝብልዎ ዘሎ እስኪ ክንሰምዕ what is going on with that guy ከም ሓደ ዓብ ኣጀንዳ ኮይኑ ይመፅእ ዘሎ ስኻ ከንሽተይ ክንሰምዖ BBC ዝገበርዎ ሪፖርት ነይሩ give me a second let me show you that one ኣብዚያ ነይራ ሓንቲ ፀብፃብ ብዛዕባ ዝገበርዋ ወረደ ኣብ ምንታይ ኩነታት ይርከብ ፕሬዝደንት ግዝያዊ ምምሕዳር ትግራይ ጀነራል ታደሰ ወረደ 30 ሚያዝያ ካብ ስልጣኑ ካብ ዝዕሎ ጀሚሩ ብዛዕባ ዝርከበሉ ኩነታት ዝገልጽ ዝኾነ ጭቡጥ ሓበሬታ ኣይነበረን ንተወሳኺ ሓደ ዓመት ብመንግስቲ ፌደራል ስልጣኑ ተናዊሒሉ ነይሩ ህወሓት ግና ነዚ ነፂግዎም ነቲ ቅድሚ ኩናት ዝነበረን ብስምምዕ ፕሪቶሪያ ዘፈረሰን ቤት ምኽሪ ብምምላስ ኣብ ወንበር እቲ ውድብ ፕሬዝደንት እቲ ክልል ከም ዝኾነ እውን ኣዊጁ ጀነራል ታደሰ ብሰንኪ ንዝመጽእ ሳዕቤን እቲ ስልጣን ግዝያዊ ምሕዳር ብጉልበት ዝተቆፃፀረ ሓይሊ ከም ዝኸውን ኣፍሊጡ ነይሩ ብድሕሪዚ ድሃዩ ኣይተሰምዐን ፀኒሑ ጀነራል ታደሰ ወረደ ኣብ ምንታይ ኩነታት ከም ዝርከብ ንፈለማ እዋን ካብ መቕረባቱ ጭቡጥ ሓበሬታ ረሂብና ኣለና ኣምባሳደር ኣሜሪካ ኤርቪን ማሲንጋ ምስ ጀነራል ታደሰ ንምርኻብ ቆፀሩ ብምሓዝ ብረቡዕ 8 ሓምለ 2018 ዓመተ ምህረት ኢትዮጵያ ካብ ኣዲስ አበባ ናብ መቐለ ተጓዒዙ ንድሕነቶም ሽሞም ዘይንገልጾም መቕረባቱ ኣምባሳደር ሽፈራትን ሓገዝቱን ክንገሮም ብሓፈሻ ዓብ ድራማ ክግበር ስለ ዘለዎ ቢቢሲ ዓጢቑ በዚ ጉዳይ ናይዚ ጀነራል ታደሰ ወረደ ዝገብር ዘሎ I don't know I don't think ተጋሩ ንዑ ክቐትልዎ ወይ ገለ ክገብርዎ ኢንቴንሽን ክህልዎም ዝኽእል ኣይመስለንን but it's a story ምክትታል ዘድልዮ ይስውን ሓሶት እዩ
ጀነራል ታደሰ ወረደ ተዓጊቱ እዩ ይብል ጌታቸውስ ጽቡቅ መጀመሪያ ናፍቲ ዲቴል ቅድመ ምእታውና ጀነራል ታደሰ ወረደ ተዓጊቱ ይብለና ጌታቸው ዘይሪኢኹም ጌታቸውስ ንወዲ ወረደ ድምፂ ክኾኑ ከሎ ማለት ዘይኣሰርክዎ ዘይጥፋዕክዎ ዘይባረርክዎ ዝብል ዝነበረ ሰብኣይ ሕዚ ወዲ ወረደ ምስ ዲፕሎማሰኛታት ከይራኸብ ምስ ኣምባሳደራት ከይራኸብ ዓጊቶሞ ዝብል ፅሑፍ ይፅሒፉ ዘሎ ብተወሳኺ ህዝቢ ዝዓግድ ፀቢብ ጉጅለ እዩ ይብሎ ንሕወሓት ካብኡ ማሲንጋ ንኩሉ ክፋል ማሕበረሰብ ናይ ትግራይ ብምርካብ ሰላም ንከምፅእ ዝገብሮ ዘሎ የድንቕ ንፖለቲካ ረብሓኦም ክብሉ ህዝቢ ዝዓግቱ ዘይረብሕ ጫፍ ዝረገፀ ፖለቲካዊ ቁማር ፖለቲካዊ ጥላዕ ዝፃወቱ ዘለዉ ግን ቁም ነገር ክሰርሑ እዮም ኢለ ኣይኣምንን ህዝቢ ዓጊትካ ምንም ካሊእ ናይ ጌታቸው ሓሶት እዩ ጌታቸው መቸም ነቲ ህወሓት ዝበሃል ነቲ ትግራይን ንምድኻም ዓጢቑ ከም ዘሎ እቶም ተጋሩ ድማ በብዓቕሞም ይምልስሉ ኣለዉ ናብ ኤርትራ ገፅና ተስከር መወዳእታ ስለ ዘይብሉ እቲ ጉዳይ let's continue ኣብዚያ በዚያ ክንጅምር እስከ and 10 years to write so why spend 10 years to write a memoir and why spend most of the time maybe 7 to 8 years doing a research on Eritrea. The African proverb goes, until the story of the hunt is told by the lion, the tale of the hunt will always glorify the hunter. Case in point, the story of Eritreans, you don't find it in many places because it was intentionally avoided because the other side was glorified. I'm extremely grateful. ዳዊት ክቡር ሓውና ዳዊት ገብረ ሚካኤል ሃብቴ ብዛዕባ gratitude in low voices ዝብል መፅሓፍ ብዛዕባ ናይ ኤርትራ ታሪክ ዝፅሓፋ ፅቡቕቲ መፅሓፍ እያ ናይ ብሓቂ ነቲ ኢሜጅ ናይ ኤርትራ ዛንታ ናይ ኤርትራ ታሪክ ናይ ኤርትራ ኩሉ ግዜ ከም ዝፅቃጥን ከም ዝዕበስን ዝግበር ንዝነበረ ጋሊሁ ትክክለኛ ታሪክ ናብ ዝግብኦ ቦታ ንክበፅሕ ከይተሓለለ ዝፅዕር ዘሎ ናይ ብሓቂ ጅግና ኤርትራዊ እንተበልና ይውሕዶ እምበር ኣይበዝሖን ምክንያቱ ኣቶ ዳዊት ኣብ ብሉምበርግ ትሰርሕ ከም ጌጋ እንተለና ርሙኒ እንዳ ብሉምበርግ ሓደ ዓብይ ፕላትፎርም ናይ ሓበሬታን ናይ ሚድያን እዩ ስለዚ ኣብ ካልእ እውን ይነጥፍ እዩ ናይ ካልእ ዓበይቲ ቢዝነሳት ዘለዎ እዩ ዓብይ ካምፓኒ እዩ ንዑ ነቲ ፕላትፎርም ተጠቂሙ ነታ መፅሓፍ ኣብ ፕሮሞት ምግባር ዝገብሮ ዘሎ ፃዕሪ ክሪኦ ከለኹ ናይ ብሓቂ ደስ ዘብል እዩ ሓንቲ ዛንታ ኣብዚ ዝነግራ እንተሰሚዕኩማ ድማ እቲ ዛንታ ኣንበሳሲ ዛንታ ናቱ በዓል እንተዘይነጊሩ እቲ ሃዳኒ ኩሉ ግዜ እቲ ትረኻ በቲ ሃዳኒ ክግበር ብካልእ ኣዘራርባ ኤርትራ ዛንታ በዓላ እንተዘይነጊራ ናይ ኣፍሪካውያን ኣባሃላ እዩ ኤርትራ ዛንታ በዓላ እንተዘይነጊራ ፀላእትና ንኤርትራ ዝጥቀም ዘይኮነ ንዓታቶም ጀጋኑ ዝገብር ኤርትራ ድማ ዘይትረብሕ ሃገር ካብ ሓደ መግዛእት ናብ ካልእ መግዛእቲ ትዘልል ወላ ሓንቲ ረብሓ ዘይብላ ሃገር ገይሮም እዮም ክሸጥዋ ኣቶ ዓለም ሰገድ ተስፋይ እውን ኣበርቲዑ ዝተዛረበሉ ነገር እንተሎስ እዩ ኣብ ዝኾነ ላይብራሪ ኣብ ዝኾነ ይኹን ዓበይቲ ናይ ሪሰርች ኢንስቲትዩሽንስ ከድና ብዛዕባ ኤርትራ ብዙሕ ኣይረኸብናን ስለዚ ኣብዚ ብዙሕ ስራሕ እዩ ዘድልየና ብምባል እዩ ተዛሪቡ ነቲ ዘሎ ሕፅረታት ምስቲ ናይ ኣርኪኦሎጂካል ስተዲስ ኣብ ኤርትራ ዝግበር ዘሎ ኣተሓሒዝካ ኣብቲ ዓበይቲ ፕላትፎርምስ ቦታታት ዘለዎም ብዙሓት ምሁራት እዮም ዘለውና ነቲ ነናቱ ነፍሲ ወከፍ ሰብ ነናቱ ዘለዎ ፀጋታት ከም መሓላለፍ ተፈቲኑ ብዙሕ ስራሕ ክስራሕ ይኽእል እዩ ድሮ ሓያል ስራሕ እውን ይስራሕ ኣሎ ብሓፈሻ ኤርትራ ካባና ወፃኢ ነፍሲ ወከፍ ንነፍስካ ኣብታ ቦታ እንተተኻ ካባይ ወፃኢ ክገብረላ ዝኽእል የለን ዝብል ኣተሓሳስባ ክንማዕብል ኣለና ነፍሲ ወከፍና ኣብ ንፅሕፎ ኣብ ንኸዶ ኣብ ንፀልዎ ብዘየገድስ ብፍላይ ኣብዚ ምዕራባዊ ዓለም ዘለና ኣምባሳደር ናይ ሃገርካ ኮይንካ ክትገብሮ ትኽእል ነገራት ወላ ን10 ሰባት ክትፀሉ ትኽእል ኢኻ እቶም 10 ሰባት ግን ብዛዕባ ኤርትራ ፅቡቕ ስእሊ ከም ዝህልዎም ክትገብር ትኽእል ኢኻ ዓበይ ፕላትፎርም ዘለኩም ኣብ ዝተፈላለዩ ዓበይቲ ቦታታት ትሰርሑ ዘለኹም ድማ ከም ዳዊት ነቲ ፕላትፎርም ናትኩም ተቐቢልኩም ተረኪብኩም ንጉዳይ ናይ ኤርትራ ዘይመደይሎም ክፀቕጥዎ ንዝመርፁ ንቅድሚት ንምምፃእ ንዝግበር ስራሕ ንሕና ድማ ነቲ ውሕዳት ጥራይ ክሰምዕዎ ዝግባእ ህዝብና زيادة سمعوا كتابة من أجوهم كلهم نزل بلاتفورم بعقبنا نخبهم تكملين عن مرة. Mr. Mike Bloomberg for his endorsement when he wrote a candid, inspiring memoir of cultural and historical importance. We have to be candid. Even when it comes to history, we have to reconcile with our own history. The bad, the good and the ugly.
So why? So نبحكي تاريخنا كم جلوا تقبلنا كنا حلفان كلالنا ولا نتم عرباين عالم يزبلهم سلو نتتاريخ تصبغوا ناقمت كاوي كم تصبغ غير كخد قلت خم فتان كم زلاتا كلها بيلكا التاريخ كم زلوا من تبراغو زبالة سيو أيهوب زي مصحف زيا رخيبنا كنا نببا أنا بزان نفسي دست بلني أم بزوح تاريخاوي في سحمة زلوا غينا تسمعني قالوا تون نتاكونتات أتي كتربوا تدخلوا كتم بوان كتم هارولان نتعساسب يغني لنا دقيمنا دقاقيمكم اجاهمني كبر حونا داويد دما مزقانا ابتاح تقرف لي بيكز كم خبروز دلي سباسله كم زغبرو سلا زدليونا كنحجز لنا انتي كال بزعبا لنكنه زبحال زلوها كنري جمريا كابير ترازو زلو صبق سلطات مغريكم كم جاتري وزلهم فيستيفال نايرترا بتي صباغي ناي بزحنتنا كن جرما ناي هاجر كمسل كله كم زغيركا خطقربا خلخايو تصباغي تي وحدت تي ممللع كم تري وزلهم اب حنتي قصري ناي اكسبو كل بحالتات بحده نايرترا خفلط ازدلي بقليلو كفلطا كم زخل زنصبارق مالتيو نزوباتاتن بحالتاتن اتاساسيركا ግሩም ዝኾነ ስራሕ ቀጻልና ዘሎ ስራሕ ቀጻልና ዘድልዮ ስራሕ ዝቕጽል ዘሎ ድማ ብዙሕ ኣስተዋፅኦ ድማ ዝገብር ዘሎ ስራሕ ኢና ንርኢ ዘለና እቶም ኣብ ፌስቲቫል ክሳተፉ ዕድል ዝረኸብኩም ዝከኣለኩም ፅቡቕ ናቀዳሕኩም ናብ ሶሻል ሚድያ መውፃእ ኣይትሕመቑ ምክንያቱ ነዚ ፅቡቕነትና እውን ዓለም ክትፈልጦ ክትክእል ኣለዋ ኢትስ ቢዩቲፉል ቨሪ ቨሪ ቢዩቲፉል እዚ ፌስቲቫል ናይ ኤርትራ ሓደ ካብቲ እቲ መንግስቲ ንኣገዳስነቱ ርዩ بزي قارص من قدي بزبرتع من قد انك قصل زقبرو كقبرو بمصنعو نحوار دما كقصل زلو زبلا بزانا تي تمكرو زين فيستيفال ايرتراي مور اكسباند سفيحو عبيو كريومبر نزيا قداي زيا كتقصل بمخالات راي حقوسي مليسو كحيلو زخل من قد خقبر دما نوترو I don't know the next level ناتو تاي فلتني اجن قال كابت ايرتراويان نخلنا دست بلنا نغير تلا زا قداي ناي فيستيفاليا continue كابير تراد وتزلو اسكزيا كسمعكم كندي حيلو ابي حيلو سالسي حيلو نيره اب كالاي برجت كنا بوطلون كابي هاجر همتها كم نروي نتاعن ماتريك مساوي كابتها تعلم كله ما هم يرخبك ولا تبورا يبا ها تعاقسنا كبي تودي عمت مرو بو تودي ايترد انا قلتي فايرو قلتي تودي ارا اذا قطعه ما على الفتره الملخت انتلو كما على وزر له مرختي هو نسدراي سلام كلهم دلي ادي اب نروي زلا ابايا وسمرا زلا سلام كلا دلي حاتني يتجه لدي يرجعون كزولكم. My name is Abel Simon. I'm from Las Vegas. I came to Sawa in the 38th round. Overall, the experience was very important to me because it really connected me with my country. Wow, this is impressive. ኤርትራውያን ካብ ኖርዌይ ከምኡ ድማ ካብ ላስ ቬጋስ ካብ ኣሜሪካ ኣብ ሃገራዊ ኣገልግሎት መበል 38 ዙር ዝተሳተፉ ኢና ንርኢ ዘለና ግርም ኣብ ሮማ Eritrea, being with 9 tribes with all the languages and all of the work that you do in Sawa is really what makes you a person. ገለገለ ሰባት ነዚ መንእሰይ ስለምንታይ ብትግርኛ ዘይተዛረበ ይብሉ ኮኑ ኣነ ግን ኣይበልኩን እንግሊሽ ምዝራብ ኣገዳሲ ምክንያቱ we need to tell these stories ነተኻለ ዓለማትካ ክንነግር ስለንደሊ ብእንግሊሽ ትዛረቡ ብእንግሊሽ ከተዛረቦም ትኽኢልኩም it's a very good one ኣነ ብሓቂ ሳዋ ፅቡቅ ከም ዝኾነ እዩ ዝገልፅ ዘሎ ብዙሕ ተመክሮታት ምስ ህዝቢ ኤርትራ ምስ 9 ብሄራቱ ክወሃሃድን ክፈልጦምን ዕድል ከም ዝረኸበ እዩ ዝነግር ዘሎ beautiful to work really hard so it's definitely something I definitely ብዙ ሽሙ ተማይርና እዚኦም 39 ዙርያ እዚኦም ሳይትና ብዙ ተማይር ሳዋ ውዝገን ጽቡ ሓዲትና ብዙ ተማይርና መጢና ሻት ወደቀ ሃይና It's very very nice ما بحكي دس بل yeah I mean لتوم ولدي عب كبر لني
شمولتين زوري هاجر أقلقلت أمير أحمد سكرت رافقنا أنا بكون نقول له أنا سقطكم دماء لازم رفقات لو بقول لكم سلام كذا كم جات رواز اللهم يا مشام كابسوات من السلام عالتهم تملسنا نفلطينا one of the most beautiful experience طلع لك كله كورس هنا وتهدراوي تعلم سنهكا ناب سيفيلاوي هو تكات من لسك الله هذا لك تسميت I always remember it's a special one معناته هذا نقوم تنسى ساعات حمشاني فتوني نيرس لذي أبتجزا خمس تملس كاسي كورس كمان ساعات مش كله من ساعات ثلاثة تنسفلي نقرأ يكون أنا ودي متشوت من سلزي نبركو ساعات حمشة متنساب كولج من سلزي نبركو نبوري نيرجن تبي تنسى كل زيت ما يكون نقول تنسي خمسة خات السالت جن هاي نقول تهوبا زلكات ده يكون يتفتوني هذا أبتجزا خمس مثلا خشوت فيس كاز الفحيز مثلا كان حارسهم كل جزء حنقول كاسي فيس كات الأولين دي قليه خاطب الكتنس I still remember the experience كابسوا مستملس ناس مع ناس نبره anyway beautiful حنتي أبزيا زربا ما يزودي اسكسموا لي هاي مثلا تنداك let's go تبعيشهم ريهم ولا تبعيشهم متشم زغون يقول نيردراويان حبيرو يجمرو أب حتصير جزء ويدما نوعي تتوايلو عمت ويكدت عمت أنت خيلو مينسو سمعتنا هاخد التورب عن سبعة كلهم تبعيشهم سلام داي باس بزهن هرداي لكمني حنتي أتعملش زوجو إيردراويان كما يجيرو من قداماي كاب حزبي ادنا يجيرو زخونه ربحاي وسد قله ገንዘብ قله ተአማንነት قله ድማ ናይ ፖለቲካ ዝኾነ ነገር ትሪዮ ኢኻ በሓፂሩ كما يجيرو من قداماي يدናግር ጥራይሱ ምምዖም ተረዲኹም ይተቀድሙ ዘዳ ንጹራቴን ቀንጠብጠብ ኢልካ አካል አጀንዳ ኢልካ አቲኻ ሕጂ ናይዛ ወዲ ዘረባሲ አብዚያኻ حق كون اللي عدلين انديجن حقنا كله مالت أبزك أربعة حدا سب كاب أفريقيا investment خبرو توكي سنيرو أتصبح هنا projectيو تا زبلا زربا نابزو بوكي نمن project هاي نقرن يجن انتهى زبل إيرتراويان بحرك صرحو كم زي كله هذا perception هم أزغنة حساس بالله هجي نزك كثير نحرقينا فتوم حجيك سرح تجمر زلو يتحاسبوا زلهم بيستخاله من قديه نزل perception كغير زغل بقوع سرح كسرحو فتنو وينفتن انا بزا نفسي جار وجه قبرت غينا ازي بقوع نهزب زت امامن ولا يتعود ولا البروجكت يتعود زت امامن تهزبسي ملو عجيب زو خدر من قدي ولا في زمن نبي تراين بس قبر دي ولا قالوا انكم خونا له بحلاي انت زي اللي تجمير كابا كانت تزبز بحر سرح يكني كو ارترا بحر سرح يكني نزبل كلها بزدن بتقاومت نير كاتريغا عسرت غزي يبقس سبي كب شعود ما حدا نتا سلطان كچوي حدا قال قبر فاجرا اذا تحساسب هذا كايدا زين كم حب تسبت حق زنا زغل ويك نغبي كو زنا زغل يكون تجي زما اوغندا زلوكم خينهم لكم يلغون حدا وي وحدات تقبرون كل زو كلا يكون ግን እቶም ተሪፍኩም ዘለኹም ሓደራኹም ቢዝነስ ምግባር ፓርትነርሺፕ ጌርካ ቢዝነስ ምግባር ኣዝዩ ኣገዳሲ እኳ እንተኾነ ሓደራኹም وحسنت بزلوا من قدي بصروي زخنا من قدي كعود بزخل من قدي ناخذ كدوه دقيقنا دقاقينا نتحساسب مسحق شرافات تدقاقامي ناي حبار شركة ناس بحال كل جزء مزبزات راي نتقملو كونسبت كوني يبلو كده يلا بينخا حرق بينو تخدون تبغي ناي حبار شركة ناس كتبل كلا خانا خط مزمز راي كوني يقبال نزل لما بحقاوات قاعدات كلنا صراحة قلوس الناس بزلوا نخلهم سبعة دما ዝግባኦም መሰል ገንዘብ ሃበኒ ጥራይ ዘይኮነስ ገንዘቦም ክቋፀሩሉ ዝኽእሉ ሕጋዊ ፋውንዴሽን ዘለዎ መንገዲ ክንሰርሕ ተኽኢልና ጥራይ ነዚኣ እንተደጊርና ግን ነቲ ዘለና ኩሉ ግዜ ከም ስንፍና ኮይኑ ዝቐርብ ብሓባር ክንሰርሕን ብሓባር ክንዓብን ዘይንኽእል ዘምስል ንዑ ዘጉልሕ ስለ ዝኾን ናይ ብሓቂ ንሕብረተሰብና ካስዮ እዩ ስለዚ እታ ዝብላ ዝነበረ ብሕፅር ዝበለ ብኮሜዲ ገይርዋ ግን ሓቂ እዩ ኣብ ፖለቲካ ሩይ ንሪኦ ዘለና እዩ ኣብ ቢዝነሳት እውን ዳርጋ ኣብ ዝሓለፈ ዓመታት ብሓባር ኢሎም መፅኦም ንሰብ ዝልክሙ ጥራይ ኢኻ ትሰምዕ ስለዚ እዚኣ ነገር ሓደራኹም ኩሉ ሰብ ኣቦቱ ክዕርያ ደጊምና ደጋጊምና ክንውከስ እንደሊ ክንምሕፀን እንደሊ እዚኣ ጥራይና ተሪቶ ናይ ሎማ ኣርስቲ ኣብዚ ክንውድእ ክንፍትና ፕሊስ ላይክ ምግባር ኣይትረስዑ ሪቶኹምን ሓሳብኩምን ድማ ብሃናፅ መንገዲ ግደፉ